በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ እግዚአብሔር ቤተሰብ አፍቀርቲ እመቤታችን ደቂ ዓድም ቅዱሳን ተኸታተልቲ ናይ ድንግል ቲክቶክ ቻናል ከመይ ቀኒኹም ከመይ ኣለኹም? እሽምበኣር ንሎሚ ፍልይ ዝበለ ሓድሽ መደብ ሒዝናልኩም መፂና ላስኸዋኒ ከም ሕቶኹም መሰረት ብምግባር ቅድሚ ሕጂ ኣብ ኮመንት ሓይትኩምና ዝነበርኩም ሕቶታት እዚ ዓይነት ሕቶታት መልሱልና ክብልኩምና ነርኩም ንሕና እውን ኣኪብና ካልእ መዓልቲ ብመምሃራን ሕዝና ይኹን መፂና ኢልናኩም ነርና ንዑ እውን እና ካልእ ተወሳኺ ይምህርን ይጠቅምኒ ዝበልናዮ እውን ምስኡ ሒዝናልኩም መፂና ኣለና። ንሎሚ ሒዝናዮም መፂና ዘለና መምህር መጋቢ ሐዲስ ሊቀ ብርሃናት ቀሲስ ተክለወይኒ ክኾኑ ማለት እዩ። ክሳብ መወዳእታ እዚ ቪድዮ ተኸታተልዎኹም ብላይክ ጀምርዎ ንኺድና ትመደብ ከብለኩም። ሰላም ሰላም ናይ እግዚአብሔር ቤተሰብ ከመይ ፀኒሕኹም? እሽምበኣር ከምቲ ኣቐዲመ ዝበልኩኹም ንሎሚ ኣምፂናልኩም ዘለና መምህር መጋቢ ሐዲስ ሊቀ ብርሃናት ዕላማ መምፂና ከዓኒ ሕቶን መልሲን ሒዝና መፂና ዘለና እሱ ከዓ ገለገለ ሕቶታት ኣብ ኮመንቲ ከም ሓቲትኩምና ዝነበርኩም ንዕኡ ክንምልስ ኢና መፂና ገለገለ ከዓኒ ይመሃሪ ጠቃሚ ዝበልናዮ ባዕልና እውን ሕቶታት ሒዝና መፂና ኣለና። ነዚ መደብ ክጅምሮ ከለኹም ብላይክ ጀምርዎ ክሳብ መወዳእታ ተኸታተሉልና። ሼር ላይክ ሳብስክራይብ ኣይንሕማቕ ናብ ኩሉ ሰብ ክመሃሩል ናብ ኩሉ ሰብ ክበፅሕ ሼር ንግበሮ ኢና። እሺ መጀመርያ ኣቦና ዕድመና ይኽብርኩም ናብ ገዛና ብምምፃእኹም ክብረት ሃበልና እግዚአብሔር ዕድመን ጥዕናን ይሃብኩም ናይ ኣገልግሎት ዕድመ ክባርኸልኩም ይቐድሰልኩም። አሜን። እሺ ከም ቀዳመይቲ ሕቶ ኣምፂናያ ዘለና ማለት እዩ ትምህርቲ ሰንበት ነንባዕሎም እዮም ዝምርዓው እዩ ዝብል እዚ ህዝብና ማለት እዩ። ትምህርቲ ሰንበት ነንባዕሎም እዮም ዝምርዓው ዝብል ግን ከዓ በቲ ሓደ ወገን ተረኣኽቦ ዋላ ኣነ እውን ሓቆም እዮም ማለት ነንሕድዮም ብዙሕ ሰባት ዝተመርዓው ንፈልጥ ኢና ማለት እዩ። ካበይ ዝጅምር እቲ መንቀል ይኽእል? በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚአብሔር አምላክ ብባህሪኡ ምስጉን ዝኾነ ናብዚ ዕለት እዚ ናብ ሰዓት እዚ ብሰላም ዘብፅሓና ክብርን ምስጋናን እግዚአብሔር ኣምላኽና ይኹን። አሜን። ስለ ዝተዋሃበኒ ዕድል ብጣዕሚ እየ ዘመስግን። ስለዚ ተሕቶ ትምህርቲ ሰንበት ንሓድሕዶም እዮም ዝማርዓው ወይ ንሓድሕዶም እዮም ቃል ኪዳን ዝገብሩ ዝብል እዩ። ብርግፅ እዩ እዚ ብምእመናን ዝሕተት ብህዝበ ክርስቲያን ዝሕተት ብቤተ ክህነት እውን ሓደ ሓደ ግዜ ሕቶ ከም ሕቶ ይመፅእ እዩ። ትኽክል ዲኸ ከምኡ ምዃኑ ትኽክል እዩ ንዝብል ትምህርቲ ሰንበት ኣብ ሓደ ቦታ ኣይኮነን ዘሎ። ንኣብነት ኣብ ሓደ ቤተ ክርስቲያን ትምህርቲ ሰንበት ተልዩ ካብቲ ሓደ ቤተ ክርስቲያን ትምህርቲ ሰንበት ከምፅእ ይኽእል እዩ። ንምርሕሓቕ ማለት እዩ። ንኣብነት ምድባት ኣለዋ ኣብ ሓንቲ ትምህርቲ ሰንበት ምድብ ዳዊት ክኸውን ይኽእል፣ ምድብ ጭርቆስ ክኸውን ይኽእል። ነናተን ምድብ ኣለዎን። እታ ሓንቲ ምድብ ንሓድሕዳ መርዓ ክትገብር ኣብ ውሽጣ ዘለዉ መዘምራን ጓልን ወድን ኮይኖም ኣብ ውሽጢ እዛ ምድብ ዘለዉ ክመርዓው ትኽክል ኣይኮነን። ንሱ ከዓኒ መውስቦ ናይ ምርሓቕ ማለት እዩ ብመንፈስ ሓደ ስለ ዝኾኑ። ስለዚ ብመንፈስ ሓደ ተኮይኖም እዞም ሰባት እዚኦም ክመርዓው ዘይግቦም ነገራት ሓደ እዚ ንብል ኣለና። ንኣብነት ብዝነበርናዮ ካምፒ እንድሕር ኮይኑ ልክዕ ካብ ሚዓይኒ ምምፃእ ይከኣል እዩ፣ ካብ ህንፃፅ ከይድካ እውን ምምፃእ ይከኣል እዩ። ትምህርቲ ሰንበት ሽመልዋዊን ይከኣል ኣብ ዝተፈላለየ። ስለዚ ሓንቲ ትምህርቲ ሰንበት ካብ ውሽጣ ንባዕላ ዘይኮነ እዚ ትኽክል ኣይኮነን። ንሱ ከዓኒ ኣዳም መጀመርያ መውስቦ ክረሓቕ ኢሉ ምስ ቃየል ዝተወለደት ንኣብየል ምስ ኣብየል ዝተወለደት ንቃየል ኢሉ ኣቅልየማና ሉድ ዝተባሃላ ደቁ ናይ ምርሓቕ መውስቦ ቤተ ክርስቲያናዊን ወይ ከዓ ሕጊ ናይ ወለዶ ተፃሒፉ ኣሎ። እዚኦም ክንዋሰቦም ዘይግባአና ነገራት እዞም ነገራት እዚኣቶም እዮም። ምክንያቱ ደቂ ሓንቲ ፅዋዕ ኮንካ እውን ክትዋሰብ ኣይግባእካን እዩ። ምክንያቱ ሓንቲ ፅዋዕ ሓንቲ ማሕበር እንድሓር ሰትተሊኻ እቲ ንሱ እቲ መንፈሳዊ ንሱ ይበልፅ ማለት እዩ። መንፈሳዊ ሕውነት መንፈሳዊ ዝምድና ዝበሃል ኣሎ። መንፈሳዊ ዝምድና ስለ ዝበልፅ ክዋሰቡ ኣይግባአን እዩ። ንኣብነት ሓደ ካህን ኣበ ነፍሲ ተልዩ ውላዱ ነቲ ኣበ ነፍሲ ዝሓዞ ክዋሰቡ ኣይግባአን እዩ። ምክንያቱ ብመንፈስ ተዛሚዶም እዮም እዞም ሰባት እዚኦም ክርስትና ኣባልገሎ እዞም ነገራት እዚኣቶም
ስለዚህ እቲ ሕቶ ዝመጽእ ትምህርቲ ሰንበት ካበይ ዳኹም ጽልዎም ንዝብል ኣረሓይቆም ከምጽእ ይኽእሉ ንኣብነት ኣብ ዘለናይ ጭርቆስ እንድሕር ዳ ትምህርቲ ሰንበት ተልዩ ኣብ ካልእ ጉባኤታት ትምህርቲ ሰንበት ኣለዋ ካብዚኦም ከምጽኡ ይፍቀዶም እዩ ካብኡ ንባዕሎም ምድብ ንብድብ ዘለዉ ኣብ ውሽጢ ሓንቲ ከዓ ነቲ ኮይኖም እሞ ከዓ ናይ ሓንቲ መደብ ተኮይኖም እዞም ሰባት እዚኦም ብትክክል በቲ ዝመጽእ ብናይ ምእመናን ቅሬታ ትምህርቲ ሰንበት ከም መዋሰቢ እዮም ዝገብርዎ ዘለዎም ብትክክል ኣይኮነን ዝብል ሓሳብ ስለ ዘስምዕ ብርግጽ ንሱ እዩ ክረሓቅ ግን ይኽእል እዩ ትምህርቲ ሰንበት ከምጽእ ይኽእል እዩ ሓደ ትምህርቲ ሰንበት ኮይኑ ከመይ ከምጽእ ኣለዎ ግን ኣራሒቁ ከምጽእ ይኽእል እዩ ምስኡ መደብ ምስኡ ዘላ ምስኡ ትዝምር ዘይኮነት ካብቶም ካልኦት ዘለዋ ምድባት ኣለዋ ካብን ኣራሒቁ ከምጽእ ይኽእል እዩ ወይ ከዓ ኣብ ካልእ ትምህርቲ ሰንበት ኣብ ሓደ ቦታ ኣይኮነን ትምህርቲ ሰንበት ዘሎ ኣብ ጎደቦ ማለት እዩ ንኣብነት ከም ጎደቦ ክኸውን ይኽእል እዩ ልክዕ ኻኒ ኣብ ካልእ ጉባኤታት ዘለዋ ትምህርቲ ሰንበት ካብዚአን ከምጽእ ይኽእል እዩ ካብኡ ናብኡ እንተምጽኢኸ እንታይ ፀገም ኣለዎ እንተኢልና ብርግጽ ብዙሓት ምእመናን ብዙሓት ህዝቢ ዝሓቶ ዕንቅፋት ክኸውን ይኽእል እዩ ብመንፈስ እውን መንፈስ ምብዳል ማለት ብመንፈስ ንመንፈስ ቅዱስ ዝፀረፈ ኣይክሕደገልን እዩ ዝብል ሃይለ ቃል ኣሎ ንመንፈስ ማለት ንመንፈስ ምፅራፍ ማለት እንታይ ማለት እዩ እንተኢልና ብዓብይኡ ካብ ሰማያ ሰማያት ኣይወረደን ካብ ቅድስቲ ድንግል ማርያም ኣይተወለደን ዘስምዕ ክኸውን ከሎ ካብኡ ቀፂሉ ከዓኒ ናይ መንፈስ ኣለዎ ማለት እዩ ናይ መንፈስ ኣቦታት ኣለዉ ናይ መንፈስ ሕዋት ኣለዉ ናይ ፅዋእ መንፈስ ኣሎ እዚ ነገራት እዚ ስለ ዝኾነ ብመንፈስ እንድሕር ዳ ተዛሚድካ መሽካ ብስጋ ትዛመድ ከለኻ ነቲ ዝመጽእ ዘሎ ናይ ህዝቢ ቅሬታ ንምቕራፍ ኢልካ ከተረሓቆ ትኽእል ኢኻ ነዚ ይመስል እሺ ቃል ህይወት የስምዓልና ደስ ዝብል መልሲ ኣቦና ብጣዕሚ ናይ ግልግሎት ዕድሜኩም ይባርኸልኩም ይቅድሰልኩም እሺ ናብ ካልእ ሕቶ ክንከይድ እዚ እውን ካብኡ ንወፂና ካብቲ ናይ መንፈሳዊ ህይወት ኣብ መንፈሳዊ ህይወት እንዳሃለኻ ከለኻ ፍቕሪ የጋጥመካ ማለት እዩ ማለት ፆታዊ ፍቕሪ እዚ ፆታዊ ፍቕሪ እዚ ሃነኔታ ድዩ ወይ ቅኑዕ ፍቕሪ ድዩ ብኸመይ ኣገባብ ክትፈልጦ ትኽእል ወይ ብኸመይ ሓቀኛ ፍቕሪ ምዃኑ ሲ ብኸመይ ክተረጋግፅ ትኽእል ፍቕሪ ክንብል ከለና ብዙሕ ዓይነት ፍቕሪ ኣሎ እዚ ግን ናይ ፆታ ፍቕሪ እዩ ናይ ፆታ ፍቕሪ እዩ ናይ ፆታ ፍቕሪ ክኸውን ከሎ ዓይንኻ ብምርኣይካ ዓይንኻ ብምጥማትካ ወይ ቀጻሊ ምስኣ ብምውዓልካ እንድሕር ዳ ንፍቕሪ ሒዙኒ ትብል ተሊኻ እዚ ፍቕሪ እዚ እንታይ ዓይነት ፍቕሪ ኢልካ ንእግዚኣብሔር ምሕታት የድሊ ማለት እዩ ምክንያቱ ሓቀኛ ፍቕሪ ክርስቶስ እዩ እቲ ሓቀኛ እንተኮይኑ ወይ ናይ ፀላእ ሰናይ እንተኮይኑ ወይ ግዜያዊ ፍቕሪ ክኸውን ይኽእል ምክንያቱ ሓደ ሰብ ንሓንቲ ጓል ኣንስተይቲ ርዩ ንግዜያዊ ዝደልዮ ነገር ናይ ስጋ ርውየት ኢሉ ፍቕሪ ክሕዞ ይኽእል እዩ እዚ ግን ዝቕፅል ኣይኮነን ማለት እዩ ስለዚ ዝቕፅል ፍቕሪ ዘይቅፅል ፍቕሪ ብፍላይ መንፈሳዊ እንተኮይኑ ብእግዚኣብሔር ዝተመርኮሰ ክኸውን ኣለዎ ናይ ፀላእ ሰናያት እውን ከይከውን ናይ ውድቀት ንውድቀት ዘምፃልካ እውን ከይከውን ብርግፅ ብእግዚኣብሔር ከላይ ድጋፍ ኣለዎ እዚ ሓሲብ እየ ዘለኹ ኢልካ ምስተውዓል የድሊ ምክንያቱ ስለዝሓዘካ ሓቀኛ ፍቕሪ እዩ ክትብላ ኣይትኽእልን ኢኻ ምክንያቱ ዝቕፅል እቲ ፍቕሪስ ዘይቕፅል እዩ እቲ ፍቕሪ ሒዙኒ ትብሎ ዘለኻ ብርግፅ ኣብዚ ግዜ እዚ ወዲ ብዓይኑ ጓል ብእዝና ዝበሃል ኣሎ ምክንያቱ ወዲ ብዝረኣይ ዓይኑ እናጠመተ ብዝረኣዮ ፍቕሪ ግን ዝቕፅል ፍቕሪ ድ ዘይቅፅል ፍቕሪ ኣሎ ማለት እዩ እዚ ንምንታይ እቲ ፍቕሪ ሒዙካ ዘሎ ንቐፃሊ መፃምርትኻ ንክትከውን ዲ ተሓሳብ ወይ ግዜያዊ ንዓኻ ብዝስማዓካ ነገር ናይ ስጋ ጾር ብምኽባድ ድዩ ንዕኡ ንምቅላል ድዩ ወይ ንምንታይ ከም ምዃኑ ምስተውዓል የድሊ ሓቀኛ ፍቕሪ ግን ክንብሎ ይንኽእልና ምክንያቱ ሓቀኛ ፍቕሪ ግዜ ይወስድ እዩ ግዜ ስለ ዝወስድ ከዓኒ ድሕሪ ግዜ ከዓ እቲ ሓቂ ይወፅእ ማለት እዩ እቲ ሓቀኛ ፍቕሪ ግዜያዊ ፍቕሪ እንተኮይኑ ግን ዝተወሰነ ግዜ ተፋቲኻ ነርካ ድሓር ከዓኒ ዝኾነ ነገር ምስ ረኸበካ ክትፈላለ ትኽእል ኢኻ እዚ ሓቀኛ ፍቕሪ ክትብሎ ይትኽእልን ኢኻ ናይ ስጋ ድልየት ዕጋበት ንምርካብ እትገብሮ ነገር ከይከውን ምስተውዓል የድሊ ማለት እዩ ስለ ቃሉ እግዚኣብሔር ኣምላኽ ዝኸበረን ዝተመስገነን ይኾን ኣሚን ስለዚ ነስተውዕሉ ዘለና ካልኻ ብፆም ብፀሎት ወይም እግዚኣብሔር ተራኺብና ክንፈትሖ ንኽእል ኢና ኢኹም ዘለኹም ሕጂ ቃል ህይወት የስማዓልና እሺ ራብዒቲ ሕቶ ኢና በፂሕና ዘለና እሺ ኣብ መፃምድቲ ምምራፅ ዝውን ካብኡ ንወፅና ኣብ መፃምድቲ ምምራፅ ማለት እዩ ቅድሚ ሕጂ ቀደም ኣብ ስድራና ዝነበረ ማለት እዩ ስድራኻ ከይዶም ባዕሎም ዘምፅልካ ነሮም ትወዲ ኣይፈልጣ ታጓሉ ናይ ትፈልጦ
أبزلهم جزيجن ببعلنا إنا نمت مالت سحر ودي بعلو محمد حنتو قال تلالي يمت حد حنتو قالوا لكم حجي انت يراب حلوت ناي قدمن زلنا انت يدبال فلل انت ያለው ራብዑን ጉዳቱን መንፈሳዊው ኮንካ ማለት ነው መጻምትን መምራት ቀዳማይ ጾለት የድሊ ቀዳማይ ጾለት የድሊ ንምንታይ ጾለት የድሊ ንምንታይ መጻምትን መምራት ንምንታይ ጾለት የድሊ እንድሕራይልና መስራት ሓዳር እግዚአብሔር እዩ ሓዳር ዝምስረት ወይ እግዚአብሔር አምላክ ዝህበካ ሰበይቲ መስራት ሓዳር ንሱ ተኮይኑ ካኒ ንእግዚአብሔር ድለ ሎሙን ክትወሃብ ይኹም ወይ ከዓ ድለይ ክትረኽቡ ይኹም ዝብል ነቲ ዝደለኻዮ ነገር ማቴዎስ ወንጌል ጽሒፍዎ ዘሎ ነቲ ዝደለኻዮ ነገር ሓዳር ህንፃ እግዚአብሔር እንድሕርዳ ኮይኑ ወይ ከዓኒ ንእሽተይ ቤተክርስትያን ኢልና እንድሕርዳ ገሊፅናይ ሓዳር ነዚ ህንፃ እዚ ጾለት የድሊ ቤተክርስትያን ብዘይ ጾለት ኣይትምስረትን እያ ሓዳር ከዓ ብዘይ ጾለት ክምስረት ኣይክልኒ ስለዚ እቲ ቀዳማይ ኣብ ናይ መጻምቲ ምድላይ ብኸመይ ክኸውን ኣለዎ ብናይ ወለድና ዝነበረ ብናይ ወለድ እንተኢልና ትኽክላዊ እዩ ምክንያቱ ኣብርሃም ንይስሐቅ ወዱ ከምፃሉ ከሎ እያብሔር ልኢኹ እዩ ኣምፅዩ እዚ መሰረታዊ መፅሓፍ ቅዱስ ወለድና ገይጋ የብሎምን ምክንያቱ ወለድና ከማፅልና ከለዉ ትኽክል ብናይ ኣቦና ኣብርሃም መሰረት እዩ ዘበን ዘምፆ ወይ ከዓ ቴክኖሎጂ ዘምፆ ኣብዚ ግዜ እዚ ከዓኒ ባዕልኻ ነታ ተደልያ ጓል ኣንስተይቲ ናይ ምሕታት ወይ ከዓ ናይ ባዕልኻ ወሲንካ ወለዲ ዘይብሉ ወለዲ ከየማእኸልካ ክልቲኻ ተፃምቲ ተፋቲና ኢልካ ዝግበር ነገር ኣሎ ዋናው ግን ናይዚ መሰረቱ እግዚአብሔር ስለ ዝኾነ መጽሐፈ ምሳሌ ምዕራፍ 19 ፍቅዲ 14 ከምዚ ይብል ማለት እዩ ሃብትን ንግስነትን ካብ ወላዲት ወርሶ ለባም ሰበይቲ ግና ካብ እግዚአብሔር እያ ስለዚ እግዚአብሔር አምላክ ሰበይቲ ዝበካ ተኮይኑ ሰበይቲ ካብ እግዚአብሔር ተኮይና ንእግዚአብሔር ምሕታት እዩ ምክንያቱ ሰበይቲ መን እዩ ዝበካ መጻምትኻ መን እዩ ዝበካ ንዝብል ባዕልኻ ይኮንካን መጀመርያዊ ናቦና ኣዳም ንዑ እትኸውን ደጋፊት ንፍጠረሉ ኣብ ዝበሎ እግዚአብሔር መሰረት ስለዚ ሰበይቲ ህያብ እግዚአብሔር እንድሕርዳ ኮይና ባዕልኻ ዘይኮንካ ብናይ እግዚአብሔር ምልክት ብሱባኤ ብጾሎት ንእግዚአብሔር ሓቲትካ እግዚአብሔር ብዘመልክተልካ እግዚአብሔር ብዝመርሓካ መንገዲ በዚ መሰረት ይኸውን ዘሎ እቲ ናይ ወለድና ናይ ሎምን ፍልልዩ እንታይ እዩ መንከ እዩ ዝበልፅ ነገር እንተኢልና ኣብ ባይተ ተተራዩ እቲ ናይ ወለድና እዩ ዝበልፅ ማለት እዩ ምክንያቱ ወለዲ ዘምፅሎም እውን ዝተፋትሑ ኣለዉ ባዕሎም ኣምፅኦም ባዕሎም ዘፋትሑኻ ብዙሓት እዮም ነገር ግን ብብዝሒ ማለት እዩ ብብዝሒ ፐርሰንት ተሪእናይ ከዓኒ እቲ ናይ ወለዲ ዘምፅልካ ብዝበለፀ ነገር ንሳቶም ከምፁ ከለዉ ኩለንትና ድሕሪ ባይታ ኣፅኒዖም እዮም ምክንያቱ ቶም ገዛ ከመይ ዓይነት ከም ምዃኖም ቶም ስድራት ዘርኢ ዓይለት ከይተረፈ እዮም ወለዲ ዘጣይቁ እቲ ዘርኢ እቲ ዓይለት ምሳና ክዋሰብ ይኽእል ኣይክእልን ኢሎም ንሕና ንዕኡ ከንበቕዖ ዲና ኣይንበቕዖን ኢሎም ዓቕሞም ርዮም እዮም ዘምፅቡ ምክንያቱ ዓቕሞም ርዮም ምስ ዝዋሰቡ ዘለዉ ዝምድና ዝገብርዎ ዘለዉ ከመይ ዓይነት ቤተሰብ እዮም ንሕና ኸ ከመይ ዓይነት ኢና ንዕኦም ንኸውን ዲና እሶም ከነዓና ይኾኑ ድዮም ኢሎም ነዚ ኩሉ ኣረኣዮም ንድሓር ማለት እዩ ዝኾነ ነገር ኩናት ድሓር ዘይብሉ ንድሕሪት ከምልሰካ ዘይክእል በዚ መሰረት እዩ እዚ ናይ ሎም ከዓኒ ወለዲ የለውን ክልተ ተፃመት እዮም ዝውድዎ ክልተ ተፃመት ምስ ወድዎ ግን እታ ጓል ክትብደል ትኽእል እያ እታ ጓል ኣንስተይቲ ኣብዚ ምክንያቱ ከመይ እንተኢልና እታ ጓል ትብደሎ ነገር ኣሎ መጀመርያ ክልቲኦም በዓሎም ተፋትዮም ኣትዮም ኣለዉ ወለዲ ኣየ ማእኸለትን ኣበ ነብሲ እውን ታራ ኣለዋ መውስቦ ምክንያቱ መራሕቲ ሃይማኖት ከተማኸር ኣለካ እዩ ዝብል ናይ ቤተ ክርስቲያን ሊቃውንቲ ናይ ቤተ ክርስቲያን መራሕቲ ሃይማኖት ኣብ ናይ ሓዳር ቀንዲ ኣማኸርትኻ ክኾኑ ኣለዎም ምክንያቱ ቀንዲ ናይ ሓዳር ንሳቶም ኣፍልጦ ስለ ዘለዎም በቲ መሪሕነት ናይ እግዚአብሔር ኣምላኽ ብመፅሓፍ ቅዱስ መሰረት ብሕጊ እግዚአብሔር ኣምላኽ ገይሮም ከመይ ጌርካ ሓዳር ክትገብር ከም ዘለካ ሊቃውንቲ ቤተ ክርስቲያን ወይ ከዓ መራሕቲ ሃይማኖት ተወኪስካ ነዞም ኣቦታት እዚኣቶም ሓዳር ክትምስርቶ ኣለካ እዚ ናይ ሎሚ እታ ጓል ኣንስተይቲ ክትብል ጉዳእ ትኽእል ወድኻ ክጉዳእ ይኽእል ከመይ እንተኢልና ኪኖ መጋረጃ እታ ጓል ኣንስተይቲ ካልእ ባህሪ ክህልዋ ይኽእል እዩ ኪኖ መጋረጃ እቲ ወዲ ካልእ ባህሪ ክህልዎ ይኽእል እዩ ወይ ኣብ ካልእ ዝወለደ ክኸውን ይኽእል እዩ ወይ ቃል ኪዳን ዝገበረ ክኸውን ይኽእል ምንም ትፈልጦ ነገር የለን ምክንያቱ ዘመን ዘምፆ ቴክኖሎጂ ዘምፆ ብፌስቡክ ብዝተፈላለየ ናይ ዓለም መራኸቢታት ዘለዋ
ኢኻ ትራኸብ ዘለኻ እንድሕር ትራኸብ ተሊኻ ሓዲኻ ክትጉዳእ ከም ትኽእል ርግፀኛ እየ ምክንያቱ ድሕሪ ባይት ንሳውን ቅድሚኡ ካልእ ክህልዋ ይኽእል ዓርኪ ክህልዎ ኔርዋ ክኸውን ይኽእል ዝኾነ ነገር ኔርዋ ስለ ዝኽእል በዚ መሰረት ንስኻ እንታይነታ ከየፅንዓኻ እንድሕር ኣቲኻያ ንሳውን ከምኡ ዓይነት እንድሕር ኣትያ ብርግፅ እቲ ሓዳር ይጉዳእ እቲ ቃል ኪዳን ይብደል እቶም ሰባት ክልተ ተፃመቲ ይብደሉ ክልቲኦም ይብደሉ እቲ ሓዳርካ ይብደል ሓዳር ይፈርስ ማለት እዩ ህንፃ ናይ እግዚኣብሔር ኣምላኽ ተፍርስ ኣለኻ ቃል ኣቲኻ ትጣላለም ኣለኻ ውዕል ኣቲኻ ነቲ ውዕል ተፍርስ ኣለኻ በዚ መሰረት ወለዲ መመርኮስ ምግባር ከምዚ ሓሲብ ኣለኹ ምክፋል ዝበለፀ ነገር እዩ እዋ ኣይኮነን ክብልካ ይኽእል እዮም ኣብዚ ነገር እዚ እንታይ መፅእ ክልተ ተፃመቲ ምስ ኣተውዎ እታ ጓል ኣንስተይቲ ንወለዳ ከየፍቀደት ነዚ ሓዳር እዚ እንድሕራ መስሪታቶ ክልቲኦም እንድሕራ ተባኢሶም ብርግፅ ኢልና ክነርና ይመፅእ ማለት እዩ ንሕና እኮ ከምዘይኮነኪ ኢልና ክነርና ንስኽ ግን ስለ ዝፈተኽዮ ባዕልኺ ስለ ዝወሰንኪ ሕጂ እውን ምሳኺ የለናን ይብሉ ኣብ ጎንኺ የለናን ይብሉ ከምዚ ኣጋጢምኒ ሽግር ኣጋጢምኒ ኣብ ሓዳረይ እንድሕር ኢላ ብናቶም እንተኮይኑ ግን ኣብ ጎና ክኾኑ ይኽእሉ እዮም ኣብ ጎኖም ክትከውን ትኽእል እያ ናብኦም ክትፅጋዕ ትኽእል እያ ናብኣውን ክፅጉዕ ይኽእል እዮም ኣብዛ ግዜ እዚኣ ግን ባዕልኻ ስለ ዘምፃኻዮ ባዕልኻ ከዓኒ ነታ ነገር ንሳ ትዋፃዳ እምበር ንሕና ኢድ የብልናን እዮም ዝብሉ ምክንያቱ ኣየማኸርካዮምን መራሕቲ ሃይማኖት ኣየማኸርካን ክልቲኻ ተፋቂርና ኢልካ ኣቲኻ ያለኻ ትሕቶ ተመሳሳሊ ስለ ዝኾነ ከመይ ክኸውን ኣለዎ ንዝብል ግን ብኸመይ መንገዲ ሓዳር ሓደ ሰብ ክምስርት ኣለዎ ቀዳማይ ብሱባኤ ክኣቱ ኣለዎ ካልኣይ ሱባኤ ምስኣቶ እግዚኣብሔር ኣምላኽ ጓል እገለ ተመርዖ ኣይብለካን እዩ ነገር ግን ምልክት ይህበካ እዩ ምክንያቱ ጸሎትካ ስሙር ከም ምዃኑ ብእግዚኣብሔር መሪሕነት ከም ምዃኑ ምልክት እግዚኣብሔር ኣምላኽ ይነግር እዩ መራሕቲ ሃይማኖት ከዓ ተማኽር ብከምዚ ዓይነት ሓዳር ክምስረት ኣለዎ በዚ ዘሎ ግን ብዙሓት ተመሪዖም ዝፋትሑ ሰንበት ቃል ኪዳን ኣሲሮም ሶኒ ቤት ፍርዲ ዝኸዱ ስለ ዘለው ሓዳር ናብ ሓደጋ ገፁ እዩ ዝወርድ ዘሎ ምክንያቱ ድራማዊ ይኸውን ኣሎ እቲ ሓዳር ድራማ ማለት እዩ ድራማ ሓንቲ ሰዓት ፈሪሖም ኣብ ውሽጢ ሰዓት ከዓ እንዳተባእሱ እዮም ዝሰርሕዋ ነታ ናይ ሓዳር ድራማ ልክዕ ድራማ ኢኻ ክትብሎ ትኽእል ምክንያቱ ዘይቕፅል ማለት እዩ ዘይቕፅል ስለዚ ብናይ ወለድና ግን ድጋፍ ኣለዎ ከምኡ ገይረ ሓዳረይ ገይረ ኢላ ኣዲኣ ሓዳር ክግበር ትብላ ኣቦኣዊን ሓዳር ክግበር ይብላ በዚ መሰረት ሕጊ ኣለዎም ስርዓት ኣለዎም ወለድና ወሓስ ኣለዎም እቲ ናይ ቤተ ክርስቲያን ብዓብዪ ኮይኑ ስርዓታዊ ከዓኒ ኣለዎም ዝጠቕም ናይ ወሓስ ኣስፋሕ ኣበልኩም ንገሩና ወሓስ ማለት ተሓታቲ ማለት እዩ ብሓፂሩ እዛ ሰብ እዚኣ ሰብዚ ክጠልማ እንድሕር ደልዩ እቲ ወዲ ተባዕታይ ጠሊሙ ክኸይድ ተደልዩ ወሓስ ይፅዋዕ ወሓስ ተፀዊዑ እዚ ባህሊ እዩ መፅሓፍ ቅዱሳዊ ኣይኮነን እዚ ወሓስ እዚ ተፀዊዑ ልክዕ ፀባ ክትሓልፍ ከለኻስ ብዘይ መሓለኻ ይትሓልብን ኢኻ ልክዕ መሓለኻ ትገብር ንምንታይ መሓለኻ ተዘይሃልይዎ ፀባ ክድፋእ ስለ ዝኽእል ወሓስ ተዘይሃልይዎ ትገብሮ መውስቦ ከዓኒ ተሓታቲ ዝበሃል የለን እዚ ወሓስ እዚ ተሓታቲ እዩ ማለት እዩ ዝኾነ ነገር ብሕጊ መንግስቲ ተሓታቲ እዩ ይቐርብ ነቲ እንዳወድድ እዩ እንዳጓልዮም ዝውድሉ ማእኸላይ ኮይኑ ማለት እዩ ኣቀራራቢ ወሓስ እዩ ወለድና ብወሓስ የውፁ ነሮ ንሱ ነቲ ናይ ቤተ ክርስቲያን ድጋፍ ይኾነት እዚ ዓበየ ቃል ኪዳን ቃለ መሓላ ክኸውን ከሎ መብዛሕትኡ ግን መርዓናትና ብባህሊ ስለ ዝምራሕ ብባህሊ ስለ ዝኸይድ ባህሊ ስለ ዝዕብልሎ በዚ መሰረት እዩ ዝኸይድ ነዚ ይመስል ማለት እዩ እሺ ብድጋሚ ቃል ህይወት ይስማዓልና ደስ ዝብል ትምህርቲ እዩ ክቡራት ተኸታተልትና እዚ መደብ ትከታተሎ ዘለኹም ሼር ላይክ ሳብስክራይብ ግበርሉ ብዙሕ ሰብ ክመሃረሉ ይኽእል ኢልና ኢና ምፂና ዘለና ማለት እዩ እሺ ካብዚ ቀፂልና እውን ኣለና ክንቅፅል ኢና ማለት እዩ እሺ ክቡር ኣቦና መጋቢ ሐዲስ ሊቀ ብርሃናት ብድጋሚ ቃል ህይወት ይስማዓልና ናብ ሓሙሽተ ትሕትና ንኸይድ ዘለና መርዓ ብዘይ ቅዱስ ቁርባን ይፍቀድ ድዩ ዘይፍቀድ ተኮይኑ ንምንታይ ደኣ ኣብ ገዛ ቃል ኪዳን ዝኣስሩ ኣብዚኣ ጽቡቕ ማብረኽ ተብሉልና መርዓ ብዘይ ቅዱስ ቁርባን ይፍቀድ ድዩ ዘይፍቀድ ተኮይኑ ንምንታይ ደኣ ኣብ ገዛ ቃል ኪዳን ዝኣስሩ ወይ ኣቕሽሽቲ ተእስሩ ማለት እዩ ኩላኹም ኣቦታትና ኣብ ገዛ ተእስሩ ኢኹም ንምንታይ ዕላማ እዩ ዕላማ ኣለዎ ወይ ግን ንምንታይ ዕላማ እዩ ክተብሩልና መርዓ ወይ ከዓ ቃል ኪዳን ካብ ቁርባን ወፃኢ ይፍቀድ ድዩ ቤተ ክርስቲያንና ወይ ከዓኒ መፅሓፍ ይፍቅዶ ድዩ ፍትሐ ነገስቲ ኣይፍቅድን እዩ ማለት ቤተ ክርስቲያንና እውን ኣይትፈቅድን እያ ካብ ቤተ ክርስቲያን ወፃኢ ክፍፀሙ ዘይክእሉ ምስጢራት ቤተ ክርስቲያን እዮም ምክንያቱ ሓደ ንሱ ከዓ ካብቶም ምስጢራት ቤተ ክርስቲያን ከዓኒ ተክሊል ወይ ከዓ ናይ ማእስባን ዝበሃል እዩ እዚ ከዓኒ
ማህቶም ቅዱስ ቁርባን ናይ ሓዳር ናይ ቃል ኪዳን ሓደ ኣካል እዮም ዝብል ማቴዎስ ወንጌል ምዕራፍ 19 ፍቅዲ 6 ማርቆስ እውን ምዕራፍ 10 ገሊፅዎ ዘሎ ሰብኣይን ሰበይትን ሓደ ኣካል እዮም ዝብሎም ብምውሳብ ኣይኮንካን ሓደ ኣካል ትኸውን ምክንያቱ ሓደ ኣካል ከግብረካ ዝኽእል ቅዱስ ቁርባን እዩ ነቶም ክልተ ሓደ ዝገብር ቅዱስ ቁርባን እዩ ንምንታይ ዳኣኒ ካብ ቁርባን ወፃኢ ዘይፍቀድ እንድሕር ዳ ኮይኑ ሕጊ ቤተ ክርስቲያንና ዘይፍቅዶ እንድሕር ዳ ኮይኑ ንምንታይ ኣቦታትና ካህናት ካብ ወፃኢ ተእስሩ ንዝብል ብርግፅ ናይ ቤተ ክህነት ድኽመት ኣሎ ብዚ ድኽመቱ ከዓ እንታይ እዩ ኣስተምሂርካ ናብ ቤተ ክርስቲያን ዘይምምፃእ እዩ ነቲ ሰብሱ ቃል ኪዳን ገብር ተኮይኑ ሚዒድካ ኣስተምሂርካ ቤተ ክርስቲያን ብዘይ ምምፃእ ናትና ድኽመት ናይ ካህናት ድኽመት እዩ ክትብሎ ትኽእል ብዓብዪ ከዓኒ ሰብ ካብ ቅዱስ ቁርባን እንዳሃደመ ስለ ዝመፅእ ካብ ቅዱስ ቁርባን ከህድሞ ዝኸኣለ ንቅዱስ ቁርባን ከም ሓደ ዘፍርሕ ነገር ገይሩ ርዩ ቅዱስ ቁርባን ብምቕራቡ ሓደ ኣካል ዘግብር ዘዋህድ ከም ምዃኑ ቃል ኪዳን ዘፅንዕ ከም ምዃኑ ነዚ ክሳብ ሕጂ ቃል ኪዳንና ብባህላዊ ከምቲ ንብሎ ዘለና ኣቐዲምና ዝበልናዮ ቃል ኪዳን ብኸመይ ዝኸይ ዘሎ ዓብላሊ እንተይልና ባህላዊ ሃይማኖታዊ ኣይኮነን ባህላዊ እዩ ዝኸይ ዘሎ ባህላዊ ከዓ እንታይ እዩ ኣብ ገዛ ናይ ቃል ኪዳን ናይ ምእሳር ወይ ካብ ቤተ ክርስቲያን ወፃኢ ካብ ቤተ ክርስቲያን ወፃኢ እሞ እታ ነገስቲ ኢልዎ ዘሎ ካብ ቤተ ክርስቲያን ወፃኢ ቃል ኪዳን ዝገብሩ ሰባት ልክዕ ከም ናይ እንስሳዊ ፈረሳዊ ወይ ከዓ ናይ በቕሊ ነገር እንስሳዊ ዳኣ እምበር ናይ ሰብኣውነት ነገር ናይ ሰብ ነገር ኣይኮነን ኢሉ ስለዚ ብሃዲስ ኪዳን ምስጢራት ቤተ ክርስቲያን ኣብ ቤተ ክርስቲያን ዳኣ እምበር ካብ ቤተ ክርስቲያን ወፃኢ ክፍፀሙ ኣይፍቀድን እዩ እቶም 7 ምስጢራት ቤተ ክርስቲያን ሓደ ንሱ ከዓ ተክሊል ዝብል ስለ ዘሎ ተክሊል ንምንታይ ንዝብል ርክዕ እቶም ካህናት ወሪድና ማለት እዩ ካብቲ ናትና ቦታ ወሪድና ናብ ናይ ምእመናን ቦታ ወሪድና ኣብቲ ናቶም ገዛ ወሪድና ልክዕ ናብቲ ናቶም ቦታ ኢና መፂና ዘለና ንሶም ናባና ዘይኮኑ መፂኦምስ ንሕናና ናብኦም መፂና እዮም ማለት እዩ ናብቲ ቦታኦም መፂና ኣብቲ ንሶም ዝደልይዎ ከከም ዝደልይዎ ምክንያቱ ኣብ ገዛ ክገብርዎ ዝኽኣሉ ብፍላይ ኣብ ዘለናይ ሃገር ብዙሕ ነገር ኣሎ ናይ ሓሶት ቃል ኪዳን ኣሎ ናይ ሓሶት ቃል ኪዳን ስለ ዘሎ እዚ ናይ ሓሶት ቃል ኪዳን ካብ ቤተ ክርስቲያን ክመፅእ ኣይክእልኒ ምክንያቱ ናይ ሓሶት ቃል ኪዳን ዝገብር ተልዩ ንፕሮሰስ ኢሉ ንሱ ንቤተ ክርስቲያን ክመፀልካ ኣይክእልን ቅድሚ ሕጂ ዘጋጠመ እውን ይነሩ ብኸምኡ ዓይነት መፅኡ ናይ ሓሶት ቅዱስ ቁርባን ገብር ከሎ ቅዱስ ቁርባን ክሳብ ናይ ስጉንዶምን ክሳብ ተኣምራት ንምራይ ካብ ኣፉ ክሳብ ምምላስ እዚ ነገራት እዚ ስለ ዝተገበረ በዚ መሰረት ከዓኒ ክልቲኡ ክትፈልጦ ይትኽእልኒ ኢኻ ሓቀኛታት ድዮም ወይ ከዓኒ ናይ ሓሶት ድዮም ዝገብሩ ዘለዉ እዚ ናይ ገዛ ክትፈልጦ ይትኽእልኒ ኢኻ ሓቀኛታት ክትብሎም ንኩሎም ኣይትኽእልኒ ኢኻ ምክንያቱ ገሊኦም ከዓኒ ከምቲ ኣቐዲምና ዝበልናዮ ወዲያው ኣሲሮም ድሕሪ ወርሒ ከዓ ዝፋትሑ ኤርፖርት ክኸዱ ከለዉ ተፈላለዮም ዝኸዱ ሰባት እዮም ምክንያቱ ንምንታይ ሓቀኛ ቃል ኪዳን ኣይኮነን መሰረቱ እውን እግዚኣብሔር ዘይብሉ ቃል ኪዳን እዩ መሰረቱ እውን ንእግዚኣብሔር ሓቲቶም ዝኣተውዎ ቃል ኣይኮነን መሰረቱ እውን ብፀሎት ብሱባኤ ኣትዮም እግዚኣብሔር መሪሕነት መፅሓፍ ቅዱስ መለክዕ ገሮም ዝኣተውዎ ኣይኮነን ምክንያቱ ልክዕ እቲ ንብሎ ዘለና ኣብ ገዙ መፅኡ ቃል ኪዳን ክኣስር ከሎ ሓቀኛ ቃል ኪዳን ተባሂሉ ክውሰድ ኣይክእልኒ ቤተ ክርስቲያናዊ ቃል ኪዳን እዩ እዚ ኢላ ክትኣምነሉ ኣይትኽእልኒ እያ ሓቀኛዊ ክበሃል ኣይከኣልኒ ሓቀኛ ቃል ኪዳን ኣይኮነን ምስ ናይ ሓሶት ተሓዋዊሱ ዘሎ ቃል ኪዳን እዩ ኩሉ ናይ ምትላል ዘለዎ ነገራት እዩ መብዛሕትኡ ከዓኒ እዚ ካብ ቤተ ክርስቲያን ምርሓቅ ኣብ ዝመፀሉ ግዜ ሰብ ናብ ገዙ ቃል ኪዳን ክኣስር ክኢሉ ብቤተ ክርስቲያናን ብመፅሓፍ ቅዱስ መለክዕን ብፍትሃ ነገስትን ግን ካብ ቤተ ክርስቲያን ወፃኢ ካብ ቁርባን ወፃኢ ቁርባን ክልተ ዓይነት ኣሎ ቁርባን ማእስብና ተክሊል ስለ ዘሎ ካብዚ ወፃኢ ቃል ኪዳን ሓደ ኣካል ክበሃሉ ኣይክእሉን እዮም ቃል ኪዳን እውን ኣይኮነን ክምሕሉ ይኽእሉ እዮም መማሓሎም ኣይኮነን በምንም ተኣምር ስለ ዝመሓሉ ብቤተ ክርስቲያንና ቃል ኪዳን ተባሂሉ ክፅዋዕ ኣይከኣልን እሺ ቃል ህይወት ይስማዕ ኣላ ብድጋሜ ፅቡቅ ጌርኩም ኣስፊሕኩም ገሊፅኩም ማኹም ናይ ኣገልግሎት ዕድሜኹም ይባርኸልኩም ይቐድሰልኩም እሺ ኣቦና ሕጂ እውን ክንቅፅል ኢና ማለት እዩ
أمونغو كل تحتيات أببينهم عدي وأببينهم هاجر زنورو مالتي لمسوا زياتهم بسدرات حاتيهم إننا جن ببينهم هاجر يوم زنورو أبزروا لفتنات انتهي مثل كسب كندي كتصابي له مرات أبنة تقول نحرت خوينا أجي أب 10 عام نحرت تصبيات تسي سدرائي حتى يوم كتغرفة تخيل له فأنا نستخد غرفة تدل جن حتى سلزة خونت كاني النور خوين ويسمعه ويبسدر أخاني سلزة هوا يبنى كين حساس سلزة ولوا عجز تقولتي أخذ غرفة تخيل له مالت بيتخسيان نجيرة دي أخذ غرفة زلوا بعد نفسها نجيرة نعو نجيرة دي كم يمثل بزيادة جن ولا سواء سبيت نستمر عاو أببينهم عد زنورو أوزل الفتنات كاني أسفها بيلكم تقول صلي شيء أب منغو خلت حسياس زلو فتنة أنت يمثل وكا منغو قال كده أن زلو ننبينهم هاجر بمقماتهم كما يمثل نزبل كان ديت أبز جزيزي فتنة خوين زلو زي حصة كسب معس كندي عمت كتصنع حلو نزبل بمسرة ناي بيت كريستياننا حقي وكان بيت كريستياننا سرعات حق اللوا سرعات اللوا هذا عمت كحلف يقولون نزبل كاب هذا عمت ندهر حلفه كسلك وكاي خالي مخنياتهم ممننا وكمسيو قال حساب كمسيو مونغو زنبلا زلنا نافتنا خاطو يوم كل يوم أبزي تدلي فتنة أبزي تدلي ودكت كأتوهم سلزخل كاب حدا عمت كنوي حبلون متحت الصعيد خوين وسين كا هاتو زلها مخنياتو تحت مستحات خا نمن تاي تحت حدا سب نخنات يحص دحر محصاي كنت يخمس ننكسنت اندحر دا تحصي دحري حص نغس يخون ممراصي مالت مخنياتو ممراصي غزي وسدي ممراص اي وسدني كنت غزي وسدي اي وسدي نخنت تحصيلو غزي زوسدل يكونه سلازي تحصاي محصاي نحصرتيهم نابنت نقال كيدان نخندي كون تلو مسفرت خندي كونالو عمت كونالو كاب عمت كحلف يبلو مخنياتو كمزي زبل كايو اقدمو فتناتو خنتاي مسل زبل فلا بز غزي زي ازيو ببينهم زنبرو سب قال كيدان يخونو حصيات يخونو ازيم እንዳተፈተኑ ርእሶም እንዳፈተኑ ዝነብሩሉ ዘለው ግዜ እዚ ሱኻኒ ሞባይል ዘምጾ ወይ ካሜራ ዘምጾ በካሜራታት ጌርካ ዝግበር ነገራት አዝዩ አብሱነቶም አብዘይ ተደለ ውድቀትን አብዘይ ተደለ ኃጢያትን አብዘይ ተደለ ፈተናታትን እዩ ዘሎ ብርግጽ ከመይ ከሆናሎ ንዝብል ግን ካብ ዓመት ካለ ምክንያቱ ፕሮግራም ጌርካ እቅድ አውጽኻ መደብ ጌርካ ኩምራኤልካ ተሐሲብካ እስኪ ን10 ዓመት ኩምራኤልካ ክትሕጸ አይካልኒ ዋላ ወለዲ ይኹንሞ ሕጸብኮ ቃል ኪዳን አይኮነን ምክንያቱ ሕጸብ መፍራስ ኃጢያት አይኮነ ሕጸብ ፈርስ ይኸሊ በኸመይ ክፍጸማሉ ንዝብል በአበነፍሲ አብ ሕጸ አለይ ምክንያቱ ስርዓተ ተክሊል አሎ አብ ሕጸ ካህን ይመጽዩ ይጽዋዕዩ ዋና አብ ሕጸ ዘይኮነ ጋና ሐሳብ ክሕሰብ ከሎ ካንተ አቀዲምና ዝበልና نقال كيدان كحسب كلس مرحة هيمانوت كما خرالو إلنا لنا مرحة هيمانوت إنها ناين السحة أبولو يبزي أفتم مرحة هيمانوت نزي كما خرالو نساون كتم ما خرالو حصون بهمي زفت من نصوص كهان زي بلا يكون نجار جين حصة قال كيدان سلا زي كونه مفراسو مقدافهم حتى يكونه كسب قال كيدان زاسور لا أنا إذا حساب زي أو قارئ أيو الله هنتايلو ولا أخلا ما يجبر ولا نساوين أو قارئ أيو الله هنتايلكو ግዴታ አይኮነን ምክንያቱ በደልየትኩም ዲኹም ይዝብሎም ተኻንኮ መጀመሪያ ነቃል ኪዳን ንኽትኣትውስ ማንም ዝገደደኩም ከም ዘይብሉ በደልየትኩም ዲዩ ተኣትዎ ዘለኹም ስለዝብለው ስለዚህ ብምፍራሱ ወለድ ዋላ ይሃብዋ ከተፍርሶ ትኽእል ክትብትኖ ትኽእል ብምብታኖም ግን ኃጢአት አይኮኖምኒ ኃጢአት ቃለ መሓላ ፈፂምካ መፍራስ እያ እታ ኃጢአት ትኸውን ምንም ሕድገት ይሃልዎ ቃል ኪዳን ዘፍረሰ እሳያት ኃጢአት أب حتى كفالا لا يقولوا قدبوا بمصحف قدس قدبوا ببيت كريستيان كما يبل سرعة تكليل ويكاني ناي بيت كريستياننا سرعة زي دوغما يكونن سرعتي إذا سرعة زي كام مسكوناتات غير يخيلي هنياتو عامت كتصنح لهم كمرأة خوينس نخندي عامت يليو كنا واحد زخل نمنتاي له تحاسيوا هنياتو مر عوائل تتحاسيوا نمنتاي له حتى يالو سخاخ مر عوائل تتحاسياتو
ዘይተመርዓወት ኮይና ንምንታይ ኢላ ተሓፂያቶ ምናልባሽ ብናይ ሃገር ምኽንያት ንኣብነት እስራኤል ከነምፅእ ንኽእል ኢና ኣብ እስራኤል ዘለዉ ንኽወፁ ኣዝዩ ኣሸጋሪ እዩ ክሕፀ የብሉን ከምኡ እንተኮይኑሞ ክትሕፀ የብላን ኣብ እስራኤል ዘሎ ሰብኣይ ክትሕፀ የብላን ክሕፀ የብሉን እሱ ዘይወፅእ እንተኮይኑ መደብ ናይ ምውፃእ ዘይብሉ እንተኮይኑ ካብቲ ሃገር እቲ ሕፀ እውን ክኸውን ስለ ዘይክእል ንምንታይ ኢሉ ማለት እዩ ንዓ ሒዝዋስ ንምንታይ ንሱ ከዓኒ ተታሒዙ ንምንታይ ደው ይብል ማለት እዩ ንኣብነት ተሓፂዩ ይኸይድ ኣብ ዓዲ ሕጂ ይወፅእ ሙኖ ናብ ሓደ ዓዲ ይወፅእ ሕጂ ካብቲ ሃገር ንኣብነት ከም እስራኤል ኣምፂኹም ዝፀናሓኹም ብዙሕ ዓመት ከይገበርከ ወይ ተወፂኻ ክትምለስ ኢኻ ናብቲ ዓዲ ሕጂ ክትስስዕ ትኽእል ኢኻ እሱ ኣብኡ ቅመጥ ደልዩ ኣሎ ያ ጓል ከዓ ክፅበዩ እውን ደልያ ኣላ ግን እቲ ናይ ዝወልዳሉ ናይ ደቂ ኣንስትዮ እውን ዕድመ እውን ክበፅሓ ይኽእል ማለት ይኸዳ እዩ ዘሎ ኣብዚ ከምዚኻ እንታይ መፍትሒ ክትገብር ትኽእል ንሱ እቲ መጀመርያ ዝመለስናዮ ንኽምርዓዋ ኢሉ እዩ ንኣብነት ኣብ ኤርትራ ተሓፂዋ ንእስራኤል እንድሕር ኣትዩ 15 ዓመት ኣብ እስራኤል ክገብር እዩ ሰብ እዚ ጓል 15 ዓመት ከለኻ ተሓፂዋ ኸይድ ኣሎ እሳ ጓል 30 ዓመት ኮይና ስለዚ ግዜኣ ከባኽነላ የብሉን ምፍልላዮም ሓጢኣት ኣይኮነን እዩ ኣብዚ ሕጂ ምፍልላዮም ሓጢኣት ኣይኮነን ጠሊማቶ ጠሊምዎ እውን ኣይበሃልን እዩ ጥልመት ዝበሃል ቃል ኪዳን ኣሲርካ እዩ ካብ ጥልመት ዝበሃል ምሒልካ ዳ እምበር ተሓፂያ ነረ ተዋሂባትኒ ነራ ናብ ካልእ ኸይዳ ኢሉ እዙይ ጥልመት ኣይኮነን ምጥላም ዝበሃል ቃል መሓላ እዩ ትቐንዲ እግዚኣብሔር ኣምላኽ መሰረቱ ቃል ኪዳን እዩ እግዚኣብሔር ኣምላኽ ኣስሪሩ ዘሎ ሕፀ ግን ካልእ ንኸይወስዳ ንዓኻ ተዋሂባትካ ኣላ ዝብል እዩ ምክንያቱ ተሓፀየ እንተኢሉ ካልኦት ክሒዝዋ ንዓኻ ተዋሂባትካ ኣላ ውህብታ ኸያ እዩ ዘይትምርዓዋ እንተኾንካ ኸዓኒ እንድሕር ግዜ ገዲቡካ ኸዓኒ ምፍልላይካ ብሕፅር ዝበለ ሓጢኣት ኣይኮነን ጥልመት እውን ኣይበሃልኒ ናይ ሕፀ ኣማራፂ ተረኺባ ክትከይድ ትኽእል እያ ኣማራፂ ተረኺቡ ካልእ ከምፅእ ይኽእል ብጥልመት ግን ኣይውሰድን እሺ ቃልዮ ተስማዓልና ብጣዕሚ ደስ ዝብል ኣገላልፃ እሺ ኣብኡ ከላ ኣብ ሓደ ሃገር ማለት እዩ ኣብ ሓደ ሃገር እንዳነበርካ ካህን የለን ኣብቲ ዓዲ ሕጂ ኣብ ካልእ ሃገር ዘሎ ዓዲ ስሬት ክትወስድ ትኽእል ዶ ማለት ቆነና ክትወስድ ትኽእል ዶ ንስሓ ክትወስድ ትኽእል ዶ ባት ነፍሲ ሒዝካ ይፍቀድ እዚኣ ናይ ብዙሓት ሕቶ ኣኽቡራት ተኸታተልቲ ሰሚዕና ሸር ንገብሮ ኢና ናብ ኩሉ ሰብ ክበፅሕ እዚኣ ቤተ ክርስቲያን ከሎ ካህን ከሎ ኣብ ካልእ ዘሎ ሃገር ካብኡ ስርየት ሓጢኣት ክቕበል እየ ንሱ እዩ ዘነስሓኒ ማለት ንዕቐት ናይ ቤተ ክርስቲያን ወይ ንዕቐት ናይ ካህናት ክበሃል ይከኣል ኣይኮነትን ተሓተኹም ኣይኮነትን ኣብ ሓደ ሃገር ካህን የለን ኣብቲ ዘለዎ ሃገር ትሰብ ካህን የብሉን ኣብቲ ዓዲ ንኣብነት ስዑድ ዓረብ ንበሎ ሕጂ ካህን የለን ኣብቲ ሃገር ሕጂ ቤተክርስቲያን የለን ቤተክርስቲያን የለን ብሓፈሻ ቤተክርስቲያን የለን ካህን ከዓ የለን ሕጂ ኣብ ካልእ ዓዲ ንዘሎ ካህን ክትሕዝ ትኽእል ዶ እዚ ሽግር ይበሃል እዚ ሽግር እዩ ሽግር ከዓኒ ሽግር ዘምፀኦ እዩ ሽግር እንድሕር ኮይኑ እሞ ወይ ከዓ ፀገም እንተኮይኑ ቤተክርስቲያን ዘይብሉ ሃገር ካህን ዘይብሉ ሃገር ብሞባይል ደዊልካ ወይ ብስልኪ ጌርካ ንስሓ ክትወስድ ትኽእል ዶ ኣብ ካህን ማለት ኣብ ካህን ኣይኮነን ኣብ እግዚኣብሔር እውን ክትወስድ ትኽእል እያ ብሽግር ግዜ ንኣብነት ሰባት ሽግር ንበል ኣብ ልብያ ሓደጋ ዘጋጥም እንድሕር ዳ ሃልዩ ንስኻ ኣብቲ ግዜቲ ካህን ክትረክብ ኣይትኽእልን ኢኻ ቤተክርስቲያን ክትረክብ ኣይትኽእልን ኢኻ ዋላ ናይ ሂወት ምጥፋእ እውን እንተልዩ ምስ እግዚኣብሔር ንስሓ ተኣቱ ሽፍታ ዘይማን እኮ ምስ እግዚኣብሔር ይኣትዩ ንኣብነት ሽፍታ ዘይማን ብሽግር ግዜ ምስ እግዚኣብሔር ምስ ካህን ኣይኮነን ብረህዋ ግዜ ኣይከኣልን እዩ ቤተክርስቲያን ኣብ ዝሃለወሉ ካህን ኣብ ዝሃለወሉ ምስ ካልእ ካህን ከይድካ ምንሳሕ ብስልኪ ጌርካ ምንሳሕ ኣብ ነፍሲ መሓዝ ትኽክል ኣይኮነን ብሽግር ግዜ ግን ካህን ኣይኮነን ምስ እግዚኣብሔር እውን ንስሓ ቅቡል እዩ ግዴታ ናብ ካህን ኣየድልየካን ደው ኢልካ ናብ እግዚኣብሔር እውን ምእታው የድልየካ ሽግር እዩ ምክንያቱ ዘጋጥመካ ዘሎ ናይ ሂወት ምንባርን ፈተነን ስለ ዝኾነ ንስኻ ኣብ ሓደጋ ተሊኻ ኣብ ሽግር ግዜ ኣብ መከራ ተሊኻ ንእግዚኣብሔር ንስሓ ኣቲኻ ሓጢኣትካ ድምሰሰልካ ይኽእል እዩ እዚ ሽግር ዘምፀኦ እዩ ምስ ሽግር ዝተተሓዘ እዩ ምስ ረህዋ ተኮይኑ ግን በፍፁም ናብ ካህን ዘለዎ ናብ ቤተ ክርስቲያን ዘለዎ ከይድካ ንስሓ ክትኣቱ እዩ እቲ ትኽክል ሽግር ዘምፀኦ ተኮይኑ ግን ይከኣል እዩ
ስለዚህ ይካአሊ እንምባሊ እሺ ቃል ህይወት ይስማዓልና እሺ ካብዚ መጣል ኣብዚ ዘለናዮ ኣብ ዘመንና ማለት እዩ ካብ ፍቅሪ ገንዘብን ፍቅሪ ሰብን ኣይና እዩ ብዙሕ ዝኸብር ዘሎ ወይ እንታይ ይባሃል ዝኸውን ዘሎ ኣብ ዘለናዮ ዘመን መብዛሕትኡ ፍቅሪ ሰብ እዩ ዘሎስ ወይ ፍቅሪ ገንዘብ እዩ እቲ ምክንያት ካብ ምንታይ ይኸውን ፍሉጥ እዩ ፍቅሪ ገንዘብ እዩ ዘለና ካበይ ጀሚርካ እቲ ምክንያት ግን ካብ ምንታይ እዩ ካብ ፍቅሪ ዓሊምና ዘሎስ እዚ ምክንያት ርዱ ፍቅሪ ገንዘብን ፍቅሪ ሰብን ወይ ከዓ ፍቅሪ እግዚአብሔርን ዝብል ምክንያት ካብ ምንታይ እንተይልና ገንዘብ ስለ ዝኾነ ምክንያት ምንም የለን ገንዘብ ስለ ዝኾነ ገንዘብ ከዓ ሓይል ኣለዎ ሓይሉ ኸዓኒ ማቴዎስ ወንጌል ምዕራፍ 6 ገሊፅዎ ኣሎ ይሁዳ ንእግዚአብሔርን ንገንዘብን ከገልግል ኣይከኣለን ይህዋ ስለዚ ንመን መሪፁ ንሱ ርዱ ነገር ገንዘብ እዩ መሪፁ ጎይታ ኸዓኒ ንክልተ ጎይተት ከተገልግሉ ኣይትኽእሉን ኢኹም ምክንያቱ ሓይሉ ምስ ናይ እግዚአብሔር ምስ ናይ ጎይታ በፂሑ ዘሎ ገንዘብ እዩ ብርግፅ ክልተ ጎይተት ኢሉ ኣብ መወዳእታ ክልተ ጎይታ ኣለዉ ድዮም እንተኢልና ካልኣይ ጎይታ መን እዩ እንተኢልና ገንዘብ እዩ ስለበዚ ምክንያት ከዓኒ እቲ ምክንያት እንታይ እንተኢልና ንክልቲኦም ከተገልግል ኣይትኽእልን ኢኻ ይሁዳ ንክልቲኦም ኣየገልገለን በቃ ከገልግሎ ዝኸኣለ መወዳእታ ናይ ይሁዳ ንእግዚአብሔር የገልግል ኖሩ ኣብ መወዳእታ ኣገልጋሊ ገንዘብ እዩ ኮይኑ ገንዘብ እዩ መሪፁ ማለት እዩ ስለዚ ሱር መሰረቱ ናይ ሓጢኣቱ ቅዱስ ጳውሎስ ገንዘብ ኢልዎ ኣሎ ኣብዚ ግዜ እዚ ፍቅሪ ቤት ይኹን ፍቅሪ እግዚአብሔር ይኹን መን እዩ ዘሎ እንተኢልና ማለት ሩይ ነገር ስለ ዝኾነ ብኩሉ ነገር ብሃይማኖት ደረጃ ብመራሕቲ ሃይማኖት ይኹን ከምቲ ኣቀዲምና ንብሎ ዝነበርና ንምንታይ ኣብ ገዛ እንተኢልና ልክዕ መን እዩ ዘምፃእካ ዘሎ ናው ርዱ ነገር እዚ ሓደ ካዊ ንኩሉ ገዚዎ ሒዝዎ ዘሎ ገንዘብ እዩ ምክንያቱ ብገንዘብ ጌርካ ኸ ዘይግበር ነገር የለን ሓውካ ብገንዘብ ተቐትል ሓውካ ብገንዘብ ሸይጥ ሰብ ትሑት ነገር ኮይኑ ካብ እንስሳ እንተሓቲ ኮይኑ ገንዘብ ግን ኩሉ ክገብር ዝኽእል ኩሉ ክሰርሕ ዝኽእል ኣብዚ ግዜ እዚ ዘበኑ ናይ ገንዘብ እዩ ኮይኑ ዘሎ ምክንያት እንተኢልናኻ ገንዘብ ስለ ዝኾነ ጎይታውን ስለ ገንዘብ ስለ ተዛረበ ንክልቲኦም ከተገልግሉ ኣይትኽእሉን ኢኹም ኢሉ ንዓይን ንገንዘብን ምግልጋል ኣይከኣልኒ ኢሉ ስለዚ እንድሕር እግዚአብሔር ምርጫኻ ተኮይኑ ገንዘብ ብዙሕ ምስ ገንዘብ ክሳይብልካን ገንዘብ ምርጫኻ ተኮይኑካ ምስ እግዚአብሔር ዘለካ ነገራት ርክብካ ምስ እግዚአብሔር ዝነበረ ፍቅርኻ እንዳጎደለ ከም ዝኸይድ ኣብ ገንዘብ ስለ ዘተኮርካ ዋጋ ናቱ ግን ልክዕ ናብ ሓጢኣት ከም ምዃኑ ብገንዘብ ስዮል ክዕድጉ ዝኽእሉ ኣለዉ ብገንዘብካ መንግስተ ሰማያት ብኣግባብ ተዘይተጠቂምካሉ ገንዘብ ብስርዓት ክትጥቀመሉ ኣለካ ገንዘብ ብምርካብካ ብስርዓት ብኣፍልጦ እግዚአብሔር ኣምላኽ ስለ ምጽዋት እግዚአብሔር ኣዳልዩ ኢሎ ናይ ገንዘብ ብዝግባእ ተዘይተጠቂምካሉ ኣብ መወዳእታ ዋጉ ናቱ ናይ ሓጢኣት ነገር ከም ምዃኑ መሰረቱ መጽሓፍ ቅዱስ ገሊጹ እዩ ስለ ገንዘብ ስለዚ ነዚ መስል ማለት እዩ እሺ ቃል ህይወት ይስማዓልና እሺ ካብ ዝቐፂልና ዘለና ሕቶ ኣብ መንፈሳዊ ህይወት ሓንቲ ጓል ማለት እንዲያቆን ይኹን እና ትምህርቲ ሰንበት ይኹን ምስ ተፍቅሮ ባዕላ ክትሓተት ትኽእል ሎ ማለት ቀደም ዝበልና ከምቲ ዓንተ ዝበልና ብወለድና እዩ ነይሩ ኣብዚ ሎሚ ግን ባዕልና ይተቐይሩ ሓደ ወዲ ይሓትት እዩ ኣወዳት ይሓት እዮም ሓንቲ ጓልከ እንዳፈተወቶ ክትከስረድ ዘለዋ ወይስ ክትሓተ እዩ ዘለዋ ከምቲ ኣወዳት ዝሓትዎ ኣብ መንፈሳዊ ህይወት ሓንቲ ጓል ኣንስተይቲ ማዕረ ክንደይ ከም ዘሎ ሓንቲ ጓል ኣንስተይቲ ንሓደ ዲያቆን ክትሓቶ መጻምዳ ንኽኸውን ይፍቀድ ድዩ ወይ ከዓኒ ስርዓት ቤተ ክርስቲያን ድዩ ወይ መጽሓፍ ቅዱስ ስለዚ ንዲያቆን ኣይኮነን ንምእመን ውን ኣይተጻሓፈን ናይ ጓል ንክትሓተት ኣይተጻሓፈን ናይ ወዲ ግን ተጻሒፉ እዩ ምክንያቱ ዘይተጻሓፈ ሕጂ ዘበን ዘምፆ ቴክኖሎጂ ዘምፆ ምዕባለ ዘምፆ ኢልና እቲ ስርዓት ቤተ ክርስቲያን ከነፍርሶ ይንኽእል ኢና ምክንያቱ ወዲ ንክሓትት እዩ ተጻሒፉ ዘሎ ፅሑፍ ቅዱስ ጳውሎስ ኣብ ኤፌሶን
ምዕራፍ 5 ፍቅዲ 22 ከምዚ ክብል ገሊጽዎ ኣሎ ክርስቶስ ንቤተ ክርስቲያን ኣፍቂርዋ ቤተ ክርስቲያን ንክርስቶስ ኣይፍቀረቶን ኢሉ ክርስቶስ ንቤተ ክርስቲያን መሪጽዋ ምምራጽ ተካልያ ምሕታትን ምምራጽን ግን ይፈላለይ ምምራጽን ምሕታትን ይፈላለይ ምክንያቱ ክልተ ተጻመቲ ንጓል ክንታይ ዝበሃል ምሳሌ ኣሎ ብዙሓት ሓተታ ወሳድያ ሓደ ዝበሃል ኣሎ ምምራጽ ተኸልያ ምሕታት ግን ኣይተኸልንያ ሕጂ ምምራጽን ምሕታትን ከዓ ፍልልያ ኣለዎ ምምራጽ መሪጽክ የለኸ ዲኺ ተቐቢልክ እየ ዲኺ ፈቃደኛ ዲኺ መሪጽክ የደ ንዝወዲ እዚ ክትብላ እዎ መሪጸ የለኹ ክትብል ትኸልያ ባዕላ ንኽትሓቶ ግን ዮሃንስ አፈወርቂ ቃል ኢሉ ቃል ስጋ ንቃል ኣይመረጾን ኢሉ ቃል ንስጋ መሪጽ ወይ ኢሉ መለኮት ንስጋ መሪጽ ወይ ስጋ ንመለኮት ግን ኣይመረጾን ኢሉ ምክንያቱ ሓዳር ማለት ናይ ተዋህዶ ነገር ዝገልጽ እዩ ቃል ኪዳን ማለት መሰረቱ ካብ መጀመርያ ዘምፃናዮ እቲ ነጥብታት ሓደ ዓይነት ስለ ዝኾነ ተመሳሳሊ ስለ ዝኾነ ተመሳሳሊ እዩ ትሕቶ ፍልይነት የብሉን ነገር ግን ካብ ላዕሊ ካብ መጀመርያ ዝነበረ ቃል ኪዳን ማለት ምስጢረ ተዋህዶ ዝግለጸሉ እዩ ምስጢረ ተዋህዶ ዝግለጽ ኣብ ቃል ኪዳን እዩ ምስ ምስጢረ ተዋህዶ ከዓ ዝተተሓዘ እዩ ንሱ ከዓ ምስ መን እንታይ ኢልና ምስ ቃልን ምስ ስጋን ምስ ቤተ ክርስቲያንን ምስ ክርስቶስን ክርስቶስ ንቤተ ክርስቲያን ኣፍቂርዋ ክርስቶስ ንቤተ ክርስቲያን መሪጽዋ ቤተ ክርስቲያን ክርስቶስ ኣይፍቀረቶን ኣይመረጾቶን ስለዚ ንሳ ተመሪጻ ዳኣ ተሓርያ ዳኣ እምበር ንሳ ኣይሓተተትን በዚ መሰረት በቲ ትኽክላዊ ጓል ብቤተ ክርስቲያንና ኣብዚ ሕጂ ክህሉ ይኽእል እዩ ማለት ዘበኑ ኣዝዩ ዘበን ዘምፀ ቴክኖሎጂ ዘምፆ ወይ ምዕባለ ተባሂሉ ኣዝዩ ካብ ቤተ ክርስቲያን ወፃእ ስለ ዝኸይ ዘሎ ሰብ ካብ ስርዓት ቤተ ክርስቲያን እዩ ነቲ ቃል ኪዳኑ ካብ ስርዓት ቤተ ክርስቲያን ስለ ዝፍፅሞ ዘሎ በቲ ሕጊ ቤተ ክርስቲያን ኣይኮነን ምክንያቱ መሰረቱ ብሱባኤ ክኸውን ኣለዎ ክትሓትት ኮይናት እግዚኣብሔር ዘመልከታ ክኸውን ኣለዎ ናብቲ ንብሎ ዘለና መስራቲ ሓዳር ንሱ ስለ ዝኾነ እግዚኣብሔር ሰበይቲ ሱባኤያት እያ ሰበይቲ ትርከብ ካብ እግዚኣብሔር እያ ዳ ኢሉ እምበር ሰብኣይ ዝርከብ ካብ እግዚኣብሔር እዩ ዝህበካ ኣይበለን መፅሓፈ ምሳሌ ዘሎ ለባም ሰበይቲ ካብ እግዚኣብሔር እያ ኢሉ ስለዚ ሰበይቲ ዝህበካ እግዚኣብሔር ከም ምዃኑ እዩ ብመሰረቱ ግን ንማዕርግ ዘለዎ ዲያቆን ኣይኮነን ንምእመን እውን ጓል ኣንስተይቲ ብስርዓት ቤተ ክርስቲያንና ነሰብ ኣይኮነኒ ኣነ ኢላ ብባዕላ ኣፋ ውፅያ ክትሓትት ስርዓታ ኣይኮነን ሕጋ ኣይኮነን መወዳእታ እውን ክብረት ዝህባ ኣይኮነን ዘኽብራ እውን ኣይኮነና ምክንያቱ መወዳእታ ክሕስራ ዝኽእል እዩ እቲ ቃል ኪዳን ብኸምኡ ዓይነት ዝተመስረተ እውን ክቕፅል ዲ ኣይክቕፅልን ዝብል ምልክት ሕቶ ከኣቱ ይኽእል እዩ እግዚኣብሔር ይፈቅዶ ዲ ከምኡ ዓይነት ስርዓት ንዝብል ክትሓትት ጓል ኣንስተይቲ ብመሰረቱ ብመፅሓፍ ቅዱስ ኣይፍቀደላን ዝፍቀደላ ግን ምምራፅ ትመርፅ እያ መሪፀ የለኹ ክትብላ እምበር በዓል ሓቲታ ከተማፅእ ስርዓት ቤተ ክርስቲያንና ኣይኮነን እንዳወዲ ኸይዶም እንዳጓል እስኪ ኣይሓቱን እዮም እስ እንዳጓልስ እንዳወዲ ኸይዶም እስኪ ወድኹም እንዳሃቡና ይብሉን ኣይብሉን የለን ቦታትና ስርዓት የለን ብመፅሓፍ ቅዱስ እውን የለን ዘየለ ነገር ከዓ ንሕና ኣብዚ ግዜ ዘየለ ነገር እንተይልና እቲ ሓዳር ከዓ ዘየለ ክኸውን እዩ ድሕሪ ግዜ ነዚ ይመስል እሺ ቃል ሕይወት ይስማዓልና ብድጋሚ ቃል ሕይወት ይስማዓልና ካብዚ ብምወፃእ ሰብኣይን ሰበይትን ኣብ በበይኖም ሃገሮም እንዳነበሩ ማለት እዩ ቅዱስ ቁርባን ክወስዱ ደልዮም በብዝለለዎ ዓዲ ክወስዱ ይከኣሊስ ወይሲ ግድን ክጠራነፉ ኣለዎም ገለገለ ከይጠራነፍካ ኣይውሰድን እዩ ዝብሉ ኣለዉ ገለ ሰብ ማለት እዩ ካብ ምእመናን ይኹን ዋላ ካብ እንታይ ይባሃል ገለገለ ሰብ ከዓኒ የቕሬታ ካብ ምእመናን ማለት እዩ ኣቦታትና ኩሉ ግዜ ሰም ካሊኹም ትምህሩ ማለት እዩ ሕጂ ይፍቀድ ድዩ ኣብ ዘለዎ ዓዲ ኮይኖም ክወስዱስ ወይስ ክጠራነፉ ኣለዎም ግድን እቲ ሕቶ ተመሳሳሊ ዜርና ካብ ክልተ ፆታ ይወፃናን ኣለና ኣዊና ዘለና በቲ ንገምጥሎ እቲ ሕቶ ተመሳሳልን ሓደ ዓይነትን እዩ ሰብኣይን ሰበይትን ነንበይኖም ኮይኖም ብስደት ምክንያት ተፈላለዮም ንሳ ኣብቲ ዘላታ ሃገር ንሱ ኣብቲ ዘለዎ ሃገር ኮይኖም
ቅዱስ ቁርባን ወስዱ ይፍቀደም ዲዩ ንዝብል ሕቶ መብዛሕቱ ነዛ ኣይትፍቀድን እያ ትብል ማንም ሰብ ዝፈልጣ ነታ ትፍቀድ ግን ኣይፈልጣን ነታ ኣይትፍቀድን እያ ግን ዝኾነ ሰብኣይ ሓቲትካዮ ብደገ ዘሎ በዓልቲ ቤት ሓቲታቶ ክወርብ እየ እንተኢላቶ ይፍቀድ ድዩ ዝብላ ምክንያቱ ይፍቀድ ድዩ ንዝብል ናብዚኣ ፅቡቅ ገርና ክንሰምዓ ወይ ከዓ ፅቡቅ ገርና መብራህርህ ክንህበላ ከም ሕቶ ኮይናዊ ክሳብ ዝሕጂ ትኸይድ ዘላያ ሕቶ ኮይናዊ ኣብ ነፍሲ ወከፍ ደቂ ሰባት ጥያቄ ኣብ ነፍሶም ኮይኑ ዘሎ እዚ ሕቶ እዚ መጀመርያ ቅዱስ ጎይታናን መድሓኒናን ኢየሱስ ክርስቶስ ካብቶም ምስጢራት ቤተ ክርስቲያን ከምቲ ዝበልናዮ ዘቐመጦም ኣብ ነገረ ድሕነት ኣለዉ ንሱ ከዓ ሓደ ቅዱስ ቁርባን እዩ ስጋይ ዝበልዕ ደመይ ሰተየ ናይ ዘላለም ህይወት ኣለዎ ዝብል ዮሃንስ ወንጌል ምዕራፍ 6 ፍቅዲ 56 ዘሎ ቃል እዩ ዋና ናብታ መልሲ እንድሕር መፂና ግን ዝፍቀዶም ኣሎ ዘይፍቀዶም ኣሎ ክልተይ ኩላትና ብርህቶ ክትኮነልና ዝሓቶ እዚኣ ዝፍቀዶም ኣሎ ዘይፍቀዶም ኣሎ ዝፍቀዶም መን እዮም ዘይፍቀዶም ከ መን እዮም ንዝብል ግን መጀመርያ ቃል ኪዳን ወይ ከዓ ተክሊል ክፍፀሙ ከለዉ ብቅዱስ ቁርባን እንድሕር ጀሚሮሞ ይፍቀዶም መጀመርያ መሰረቱ ማለት እዩ ተቃል ኪዳን ብምንታይ ያሲሮሞ መጀመርያ ከምኡ ኢሎም ዝሓቱ ሰባት ብቃል ኪዳን ብኸመይ ያሲሮሞ ብቤተ ክርስቲያን ሕጊ ተመሪዕና ብሕጊ ቤተ ክርስቲያን ተመሪዕና ሕጂ ግን ብስደት ምክንያት ነንበይንና ሃገር ኣለና ክንቆርብ ይፍቀደና ዲ ንዝብል ብቤተ ክርስቲያን ሕጊ ብቅዱስ ቁርባን እንተጀሚሮሞ መጀመርያ ቃል ኪዳን ዝኣሰርዎ ይፍቀዶም እዩ እዚ ይፍቀዶም እዩ ካብ ቤተ ክርስቲያን ወፃኢ ከምቲ ክንብሎ ፀናሓና ካብ ቤተ ክርስቲያን ወፃኢ ኣብ ገዝኦም ይኹን ኣብ ዳስ ይኹን ወይ ብዕርክነታዊ ምሕዝነታዊ ኢሎም ተሓዳር እንድሕር ጀሚሮሞ ግን ኣይፍቀዶምን ካልኣይ ከዓኒ ክፍቀዶም ዝኽእል ነገር ኣሎ ንሱ ከዓ እንታይ እቲ በዓል ቃል ኪዳና ፈቃደኛ እንድሕር ኮይኑ ንሳ ንክትቆርብ ንሱ ንክቆርብ ንሱ ኣብቲ ዘለዎ ሃገር ኮይኑ ቆርብ ንሳ ካብቲ ዘላተ ሃገር ኮይና ንክትቆርብ ክልቲኦም ተተሰማሚዖም ምክንያቱ ሓደ ኣካል እዮም ዝበሃል ሓደ ከምቲ ኣቐዲምና ዝበልናዮ ሰብኣይን ሰበይትን ሓደ ኣካል እዮም ንብሎ ዘለና ሓደ ኣካል ንበይኑ ኣካል ክኸውን ኣይክእልኒ ኣካላ እንድሕር ኮይኑ ነሰብ እዚ ፈቃድ ተሓቶ ኣይፍቅደልክን እየ ተኢልዋ ኣይትቆርብን እየ ኣነ ኣይፍቅደልክን እየ ክትቆርብ ተኢልዋ ሰብኣያ ካብ መሰረቱ በቃል ኪዳን እንተነሮም ሕቶውን ኣየድልያን እዩ ንሳ ምሕታት ኣየድልያን ትሚላ ክትቆርብ ትኽእል እያ ምክንያቱ ክትምርዖ ከላ በቃል ኪዳን ኣሲራ ብስደት ምክንያት ምስ በዓል ቤታ ተፈላለያ ኣላ ንሱ ክቆርብ ኣይክእልኒ ኣብቲ ዘለዎ ቤተ ክርስቲያን ኣይረኸበን ካህን ኣይረኸበን ኩሉ ነገር ክረክብ ኣይከኣለን ብስራሕ ምክንያት ንሳብቲ ዘላቶ ቤተ ክርስቲያን ኮይና ክትቆርብ ትኽእል እያ ንዑ ምሕታት እውን ኣየድልያን ምክንያቱ ቃል ኪዳን ክትኣስር ከላ ጀሚራ እያ ጀሚራ ካልኣይ ከዓኒ ፈቃደኛ ክኸውን ክኽእል ኣለዎ ንሱ ፈቃደኛ ክኸውን ኣለዎ ንሳ ንክትቆርብ ከፍቅደላ ክኽእል ኣለዎ ኣነ ኣይቆርብን እየ ምስ ዘለኽዎ ቦታ ኣይጥዕመንን እዩ ቤተ ክርስቲያን ኣይረኸብኩን ካህን ኣይረኸብኩን ንስኽ ግን ቤተ ክርስቲያን ተረኺብኪ ካህን ተረኺብኪ ቁረብ ኢሉ ፈቃደኛ እንተኮይኑ እንደገና ድማ እታ ሳልሰይቲ ከዓኒ ክልቲኦም ንሱ ኣብቲ ዘለዎ ሃገር ንሳ ኣብቲ ዘላታ ሃገር ኮይኖም ተፈላለዮም ከለዉ ክቆርቡ ይኽእሉ እዮም ተፈላለዮም ኣለዉ በኣካል ነገር ግን ንሱ ኣብ ዘለዎ ሃገር ንስሓ ኣትዩ ቅዱስ ቁርባን ክቆርብ ይፍቀዶ እዩ ንስኻ ኣብቲ ዘላቶ ብኸመይ ብናይ ክልቲኦም ሓሳብን ብናይ ክልቲኦም ድልየትን ሓደ ኣካል ስለ ዝኾኑ ሓሳቦም እውን ሓደ ክኸውን ኣለዎ ፈላለዩ የብሎም ምክንያቱ ሓደ ከዓ ነታ ሰበይቲ ንበይና ተቕሪብዋ ሓዳር እውን ከፍርስ ምክንያቱ ሰብ በዓል ቃል ኪዳና ከይፍቀደላ ድሕር ኣቕሪብዋ መወዳእታ እቲ ቃል ኪዳን እውን ክፈርስ እዩ ማለት ሓዳር ኢኻ ትብትን ዘለኻ ስለዚ በዚ መሰረት ነዚኣ ከነስተውዕላ ዝግባአና ሰለስተ ነገር እያ እታ ሓንቲ ቅዱስ ቁርባን ተጀሚራ ኣብዚ ዘለዎ ሃገር ኮይኖም እታ ቃል ኪዳን መጀመርያ መሰረታ ቁርባን ተነራ ብድሕሪኡ ቆርቡ ይኽእሉ እዮም እታ ካልአይቲ ንስሓ ኣትዮም ናብ ቤተ ክርስቲያን ተመሊሶም ክልቲኦም ሰብኣይን ሰበይትን ብዘይ ቅዱስ ቁርባን ተመሪኦም ነሮም ነገር ግን ንስሓ ኣትዮም ክልቲኦም ኣብ ዘለዎ ሃገር ንሱ ኣብቲ ዘለዎ ንሳ ኣብቲ ዘላታ ሃገር ኮይና ክቆርቡ ምቕራብ ይከኣል እዩ ሳልሰይቲ ንሱ ዘይጥዕመቶ ኮይኑ ብናቱ ፈቃድ ብናቱ ድልየት ንክትቆርብ ኣብ ኪደል ከለኹ ፈቃደኛ እንተኢልዋ ክትቆርብ ትኽእል እያ ካብ ወፃኢ ግን ምቑራብ ኣይከኣልን
الشيء قال لي ودي سمع لنا شكورات تختتلتي تنا دارجا نودانا هنا حنت حتى أختار فنا مالتي شير نجبرينا الشيء أبونا أنا موداتها حنت حتى لاتنا سخاء تمرت سنبت إن بيتها كانت بيت كريستيان أما بزحت جزء أي سهم عنهم تمرت بيتها كانت أب تمر سنبت زلوا مرة يا خمي يمثل كمون تمر سنبت أب بيتها كانت زلوا مرة يا أسفه لكم قلت لنا متينا مجمري حتى بيت كنتن تمر سنبتن ما بزحت جزء أي سام عنهم زبليو زيادة أن كهنات تسمع سي سام معينا كهنات كي سام اليوم ملسا وناتو تمر سنبتن بيت كنتن أي سام معنيو أي قبلوني مال زي قبلوا سلازلوية أي سام عني كل والله حجي ولا كنت بحفشة زي قبلوا زي قبلوا له قال خلاص قبلوا حجي ديما سامعهم أبزخون خيل تمر سنبت كهان كوينو تمر سنبت زي قبلت كوينو نكرسوس وين تقبل وريو أي تقبلوني قوون مهنياتو تمر سنبت زبل وانا علامون أي تمر سنبت ممنان بأمناتهم صنعات زعمانو خصانو نزيامونو خان نخمستي تعلامان أي تمر سنبت ندغانا خان نتنبلا زلنا حجي قال كيدان أميدا ويكاني كابيت كريستيان وصاي يفصم الله نبلا زلنا تمر سنبت بزي ممهاري بزي مبسالي مالت مخنياتو ሃይማኖት ካብ بزي مفلاطي እሱ ስለዝኾነ ንቤተ ክርስቲያንና በቃል ኪዳን ጸኒዖም ንኽነብሩ እንደገና በቅዱስ ቁርባን ክኸውን ቤተ ክርስቲያንና ብስርዓት ቤተ ክርስቲያን ንኽትከይድ ዝገብር ትምህርት ሰንበት እዩ ነዚ ዘይቕበልዎ እንድሕር ዳ ኮይኖም ብርግጽ ካብቲ ስርዓት ቤተ ክርስቲያን ወይ ካብቲ ሕጊ ቤተ ክርስቲያን ወይ ወፃእ ክንብሎ ንኽእል ማለት ብኸመይ ምኽንያት ዘይቕበሉ ምኽንያት ንሳቶም ሕጂ ስለ ዘይረኸብናዮም ክንሓቶም ኣይንኽእልናቶም ዘይቕበልዎ ዝቕበልዎ መንም ዘይቅበልዎ መንም ተም ካህናት ንዝብል ምንም ንፈልጥ ሓፈሻው ግን ነቲ ትምህርት ሰንበት ዘይቅበሉ ኩሉ ይኽእሉ እዮም ዝቕበልዎ ካለው ነገር ግን ትምህርት ሰንበት ብርግጽ ዕላምኡ ከምቲ ኣቐዲምና ዝበልናዮ ከም ናይ በዓለ ቅዱስ ከም በዓለ ጊዮርጊስ ሓቢብ ተባሂሉ ዝፅዋዕ ናይ ግብፂ ዝነበረ ዝኣመኑ ሰባት ናብ ቤተ ክርስቲያን ናይ ምምፃእ ታራ ዘለዎ ትምህርት ሰንበት እዩ ኣብ ምስምማዕ ዝብል ግን ብርግጽ ዝሰማማዕ ኣሎ ዘይሰማማዕ ኣሎ ምክንያቱ ገለ ቤተ ክህነት ምስ ትምህርት ሰንበት ተዋሂዱ ዝሰርሕ ኣሎ ግን ኣነ ክሓትት ይኽእል እየ ኣብዚ ምክንያቱ ትምህርት ሰንበት ምስ ቤተ ክህነት ኣይሰማምዕን እዮም እንተኢልና ነቶም ትምህርት ሰንበት ኣበ ነብሶም እንዲ ካህናት እዮም ዶ ካህናት እዮም ምሰቦ ኣይሰማምዓን እዩ ወላዲ ምስ ውሉዱስ ኣይሰማምዓን እዚ ዓይነት እዩ ምክንያቱ እቶም ካህናት ደቆም እንተኮይኖምስ ምስ ደቆም ዘይሰማምዑ ተኮይኖምስ ምስ መን እዮም ክሰማምዑ ምክንያቱ ነቶም ትምህርት ሰንበት ኣበ ንስሓ ኣለዎም ኣበ ንስሓ ተልይዎም ካህኒ ኣበ ንስሖም ንትምህርት ሰንበት ሕጂ ደቂ እዮም ማለት እዩ ሓደ ሰብስ ምስ ውላዱ ኣይሰማምዓን እዩ ምስቲ ናይ መንፈስ ወዱስ ኣይሰማምዓን እዩ እንተኢልና ተሰማሚዖም ዝኸዱ ኣለዉ ሓፈሻዊ እንተኢልና ግን ትምህርት ሰንበትን ቤተ ክህነትን ዝኾነ ነገር ኣብ መንጎ ክልቲኦም ዘይምስማዕ ኣሎ እንተኢልና ኣብ ቤተ ክህነት ከስምማዕ ኣሎ ድዩ ዝብል ሕቶ ክመፅእ ግዴታ እዩ ካህናት እውን እኮ ነንባዕልና ዝነበርናዮ ንፈልጦ ኢና የእሳ ፅቡቅ ኣለኹም ዲኹም ሕጂ ምንዓቕ ክብለኩም ከለኹ በና ዲቁና ስለዘየለ ድኸውን ነቲ ትምህርት ሰንበት ማለት ውልደ ክህነት ይኹን ወላ ዲያቆን ይኹን ገለሲ ብዙሕ ንእግዚኣብሔር ብዝተፈላለየ እንዲኻ ተገልግሎ ሕጂ ብዲቁና ጥራሕ ዲኻ ተገልግሎ ማለት ጠቕሚ ትምህርት ሰንበት ግን ሸይትን ከፋብልና ከለኹ ከምዚ ካብቲ ክትብልዎ ፀኒሕኹም ዲኹም ኣብ ህዝቢ ዘለዎ ታራ ከመይ ይመስል ትምህርት ሰንበት ሕጂ ኣብ ህዝቢ ኣብ ምእመናን እንድሕር መፂና ብባህሊ ስለ ዝምራሕ ወይ ከዓኒ ብዝነበረ ትምህርት ሰንበት ናብ ሃገርና ስለ ዘይተኣታተወ በዚ መሰረት ኣዝዩ ኣብ ተቐባልነት ብካህናት ይኹን ብምእመናን ይኹን ትሑት ደረጃ እዩ ዘለዎ ምክንያቱ
ከመይ እንደህራይልና ከምትኖ ክንብሎ አቀዲምና ዝበልናያ ሕቶ የመጽእ ንምንታይ ትምህርቲ ሰንበት ዘይተቀበልዎ ተልካዮም ንመመና ንሓድሕዶም መማርዓዊ ስለ ዝገብሮ እዚ ቀዳማይ ንትምህርቲ ሰንበት ዘንቅፎ ንሱ እዩ ቀዳማይ ሓደ ትምህርቲ ሰንበት ኮይኑ ናብ ጉባኤ ምስኣተወ ሙሱት ዝምር ዝነበረት ጓል ፅዋዕ ሙፁት ሰቲ ሓንቲ ፅዋዕ ኣለዎም ናይ ትምህርቲ ሰንበት ንናቶም ፅዋዕ እዩ ዘለዎ ኣብ ውሽጠን ንናተን ክፍልታት ኣለወን ኣብታ ፅዋዕ እንተነራ ልክዕ እዚ ሰብ እዚ ናይ ምእመናን ውድቀት ኮይኑሎ ማለት ናይ ምእመናን ዕንቅፋት ኮይኑሎ ናይ ካህናት እውን ዕንቅፋት ኮይኑሎ ምክንያቱ እቲ ትምህርቲ ሰንበት ከመይ ድዩ ዝብል ሕቶታት ይመፅእ ከመይ ድዩ ንዝብል ይመፅእ ዋና ናብ ትምህርቲ ሰንበት እንድሕራ መፂና ግን ትምህርቲ ሰንበት ከመይ እዩ ወይ ትምህርቲ ሰንበት ምእመናን እቲ ቀዳማይ እቲ ዝበልናዮ ተምሃራይ ትምህርቲ ሰንበት ወይ ከዓ ትምህርቲ ሰንበት ዝብል ፍልጠት ተለዎ ከም ቅዱስ ጊዮርጊስ ሓቢብ ቅድስት ቤተክርስቲያን ልዕል ከብል ታራ ኣለዎ ምክንያቱ ልዕል ከብል ታራ ኣለዎ ልዕል ማን ማለት እዩ እቲ ሳልሳይ ተሪእናይ ከዓኒ ፍልጠት ዘይብልካ ማለት ካብ ፍልጠት ወፃኢ እንድሕራ ወይ ካብ ፍቅሪ ወፃኢ እንድሕራ ኮንካ ኣብ ቤተክርስቲያን ዝነበሩ ኣባላት ከተመሸም ካድሙ ይኽእሉ እዮም ናይ ቤተክርስቲያን ትምህርቲ ሰንበት ዝነበሩ ካብ ቤተክርስቲያን ካብ ትምህርቲ ሰንበት ካድሙ ይኽእሉ እዮም ካልኦት እውን ክመፁ ኣይክእሉን እዮም ምክንያቱ ንሱ ከዓ እንታይ ፍቅሪ ብዘይምህላው ሓድነት ብዘይምህላው እዩ ዘምፆ ምክንያቱ ሰባት ካብ ቤተክርስቲያን ክርሕቁ ክትገብር ትኽእል ኢኻ ሰባት ቆርቡ ክትገብር ትኽእል ኢኻ ክርሕቁሉ ዝኽእሉ ቆርብሉ ዝኽእሉ ከዓኒ እዞም ዝበልናይ ሓደ ሓደ ሕሜታ ኣሎ መብዛሕትኡ እቲ ናይ መጀመርያ ሕቶን ዝንብሎ ዘለና ኣቦታትና ዓበይቲ ኣቦታት ኣለዉ ካህናት ክነቕፍዎ ዝኽእሉ እንታይ ጉድለት ኣለዎ ትምህርቲ ሰንበት ተልካዮ መማርዓዊ ይገብርዎ እዮም ንሓድሕዶም እዮም ዝዋሰቡ እዚ ከዓኒ ብርግፅ ነዚ ክትቀርብ ተኮይና ትምህርቲ ሰንበት ከዓኒ ከምታ ቀዲምና ዝበልናዮ ኣብ ሓደ ቦታ ደብሪ ትምህርቲ ሰንበት ተልያ ካብቲ ሓንቲ ደብሪ ከይድካ ጓል ንምምፃእ ትምህርቲ ሰንበት ከማኻ ምምፃእ ይከኣል እዩ ኣብታ ውሽጢ ተኮይና ግን እዛ ንብላ ዘለና ሕሜታ ብግብሪ ብጭቡጥን ስለ ዝጋጠመ በዚ ምክንያት ክመፅእ እዩ ስለዚ እዞም ንበልናዮም ነገራት ሰንበት ኣብ ትምህርቲ ሰንበት ዘሎ ካብ ቃል እግዚኣብሔር ትምህርቲ ናብ መዝሙር ምድላው ጉድለት እሱ እዩ ትምህርቲ ሰንበት ካብ ቃል እግዚኣብሔር ኣምላኽ ናብ ምንታይ ምድላው ማለት እዩ ናብ መዝሙር ናብ ምድላው ኣድልዎ ምግባር ማለት እዩ ቀንዲ ኣተኩሮ ዝገብረሉ ትምህርቲ ሰንበት ንመን እዩ እንተኢልና ንመዝሙር እዩ ግን ንቃል እግዚኣብሔር ኣምላኽ ንትምህርትን ኣድልዎ ክገብረሉ ይግቦ ክከታተለሉ ይግቦ ምዝማር ብቻ ተኮይኑ ልክዕ ምስቲ ቤተ ክህነት ወይ ከዓ ምስቶም መምሃራን ሊቃውንቲ ቤተ ክርስቲያን ፍልልይ ገርካ ኣለኻ ነቲ ትምህርቶም ብዝግባእ ኮፍ ኢልካ ክትመሃሮ ክትክእል ኣለካ ፅኒኢልካ ክትሰምዖ ትክእል ኣለካ መምህር ኣብ ዝመፀሉ ዘሚርካ ተጠዊኻ ትኸይድ ትኾንካ እስኻ ምዝማር እምበር ኣብ ቃል እግዚኣብሔር ኣምላኽ የለውን ትምህርቲ ሰንበት ጉድለት እቲ ቀዳማይ ኣብ ዝበልናዮ ሓደ ሓደ ኣለዉ ከም ጉድለት ኢሎም ዝግለፁ እዞም ዝበልናዮም ነገራት እዮም ብተግባር ዘይምስባኽ ካልኣይካ ብተግባር ክርስትና ንይምሰል ማለት እዩ ንይምሰል ምምፃእ ንይምሰል ጉባኤ ትምህርቲ ሰንበት ትመፅእ ዳ እምበር ብተግባር ክርስትና ዘይምርኣይ ንይምሰል ተኮይንካ እዚ ንብሎ ዘለና ክመፅእ እቲ ንሓድሕዱ ዘይምፍቃር ምፍልላይ እንድሕር ሃልይዎ ሓድሽ ተምሃሪ ዘይምኽባር ልክዕ ኣብቲ ትምህርቲ ሰንበት እዞም ነገራት እዚኣቶም ስለ ዝረኣዩ እቲ ቤተ ክህነት ይኹን እቶም ኣቦታት ይኹን ክነቕፍዎም ዝኽእሉ ንይምሰል እዮም እምበር ሓቀኛ ትምህርቲ ሰንበት ኣይኮኑን ንዝብሉ እንደገና ሓድሽ ንመፅእ ከዓኒ ብዝግባእ ዘይምስትእንጋድ ከምኡ ዘጋጥም ነይሩ ኣብ ጉባኤና ዘጋጥም ዝነበረ ንሓደሽቲ ብዝግባእ ቦታ ዘይምሃብ ዘይምቕባል እዞም ነገራት እዚኣቶም ትምህርቲ ሰንበት ከም ጉድለት ክረኣዩ ይግብኦ እዚኦም ክረሙ ዝግብኦም ነገራት እዮም ወይ ድማ ኣድማን ምፍልላይ ምግባር ከዓን ልክዕ ዝኸፈ ነገር እዩ ማለት ናይ ትምህርቲ ሰንበት ተኾንካ ኣድማ ተገርካ ምፍልላይ ተገርካ ዝኸፈ ነገር እዩ ትምህርቲ ሰንበት ግን ዲያቆናትን ካህናትን ከዓኒ ኣፍሪ የፍርኻ ኣሎ ትምህርቲ ሰንበት ዲያቆናትን ካህናት ኣይቅበልዎን እዮም እንተይልና ካብ ትምህርቲ ሰንበት ዝወፁ ካህናት ኣለዉ ካብ ትምህርቲ ሰንበት ዝወፁ ዲያቆናት ኣለዉ ምክንያቱ እቲ ቅኑዕ ትምህርቲ ሰንበት ብዙሓት ዲያቆናት ብዙሓት ካህናት ኣፍሪ እዩ ነዚ ዘበርከተ ትምህርቲ ሰንበት ክንቀፍ ኣይክእልን ማለት ዝነበርናሉ ስለ ዝኾነ ብዙሓት ዲያቆናትን ብዙሓት ካህናትን ስለ ዘለውና ካብኡ ዝወፁ ንሕና ንትምህርቲ ሰንበት ክንነቕፎ ኣይንኽእልና
دقنا يوم ناتنا فقر اليوم يوم ناتنا قرار بار يوم تمر سنبت كمان أزرعه أنت قريبنا يوم قربنا يخل يوم أنت ريحنا يوم كا كرحنا يخل يوم مهنياتو ولادك كيت تهلكا خطف يخلي مخيركا معيركا بس زغبا تنغيركا ياغين كملس يخلي وصلي طفا علي كاب زغزا تهلكا ياغين كتف يخلي ስለዚህ ትምህርት ሰንበት ብዙሓት ዲያቆናትን ብዙሓት ካህናትን ስለዘፍሬልና ኣብ ቤተ ክርስቲያንና መሰረቱ ናይ ምእመናን ሓይሊ ንመናፍቃን ካ ንፕሮቴስት ዝቃለስ ዘለካ ንሱ እዩ ትምህርት ሰንበት እዩ ንዖም ክስዕሮም ዝኽእልካ ንሱ እዩ ብናይ ትምህርት ሰንበት ምእመናን ማለት እዩ ምእመናን ብዙሓት ኣፍሪካ እንተፍሪካ ትምህርት ሰንበት ማለት ምእመናን እዮም ካልእ ኮይኮነ ማዕርግ ስለዘይብሎም ማዕርግ ስለዘይብልና ድዮም ዝንዕቁና بمعارك يكونن معارك كوخستا يكونن فلتت كو يكونن بيت كريستيان كو بفلتت تصدق يلا معارك تغلغلو لي خان مغلغالي كان منم يلا معارك تلي واحد ديابن نخغلغلو لمبر سبات كفاره حالو كاسرلو نسبات بيت السلطان تطقيم كتاغبرلو يكونن ስለዚህ በዚህ መሰረት ሕጽር ዝበለ ትምህርት ሰንበትን ቤተ ክህነትን ዝሰማምዑ ዘይሰማምዑ አለው ብዙሓት بفقر زخور الله بيناي دبرخن لقينا حج بيناي تمر سنبت ابيناي تمر سنبت ابنت امصينا እዚኦም ጠቅላላ ይሰማምዑን ዘም ትምር ሰንበትን እዚኦም ክንብሎም ንኽእልና ዝጻሉ ኣለዉ ዝሰማምዑ ኣለዉ ከምታ ቀዲምና ዝበልና ኣብዚ ግዜ እዚ ፍቅሪ ዘለዎም ሰብኣይን ሰበይትን ኣለዉ ፍቅሪ ዘይብሎም ሰብኣይን ሰበይትን ኣለዉ ሕጂ ኩሎም ፍቅሪ የብሎም እንታይ ኢልና ሓቂ ይኮነ ፍቅሪ ዘለዎም ኣለዉ ኩሎም ይፋትሑ እንተኢልና ብቃል ኪዳንን ዘጽንዓ ቃል ኪዳኖም ዘጽንዑ ኣለዉ ኩሎም እዮም ዝፋትሑ ሓቀኛ ፍቅሪ የለን ክንብል ኣይንኽእልና ተፋቂሮም ዝነብሩ ኣለዉ እዚ ግዜ እዚ ሓዳር ገሮም መስሪቶም ጥዑይ ዝኾነ ሓዳር ዝምስርቱ ኣለዉ ፍቅሪ ዘለዎም ኣለዉ ፅልእ ዘለዎም ኣለዉ ሕጂ ብሓደ ቦታ ክትዕቁና ይትኽእልኒ ኢኻ ወይ ብሓደ ሰፈር ወይ ብሓንቲ ከባብያዊ ዓቂንካ ትምህርቲ ሰንበት ሙሉእ ብምሉእ ኣብ ዓለም ሙሉእ ዘሎ ትምህርቲ ሰንበት ምስ ቤተ ክህነት ኣይሰማማዕኒ ክትብል ኣይትኽእልኒ ኢኻ ዝሰማማዕ ኣሎ ዘይሰማማዕ ኣሎ እንድሕርና መፂና ኻ ቤተ ክህነት እውን እናሓድሕዱ ኸ ይሰማማዕ ድዩ معس مستسامع تمر سنبت سامع كهنات زي تسامعوا تمر سنبت مسانا يسامعوا تبل مجمريا فقر خطر يوم كتكلا لك وتم بيتك انا فقر صريخ يمنا باخا خمصونا باخا قربو يخل يوم فقر تزيرينا يمكن كروحنا يخل يوم وسوات بእግዚአብሔር እሺ ቃል ህይወት ይስማዓልና ክቡራት ተኸታተልቲ ዝነበረና መደብ ነዚ መስል አቦና ናይ አገልግሎት ዕልሚኹም አርኸልኩም ይቅድሰልኩም ከምዚ ዓይነት ትምህርቲ ይምህሩ እዮም አቦና ማለት ብዙሕ ትምህርቲ ይምህሩ እዮም ታቦት ዘዶር ትብል ዩቲዩብ ኣላቶም ሊንኪ ኣብ ታሕቲ ክገርፈልኩም እየ ኣብኡ ኣቲኹም ሳብስክራይብ ግበርሎም ኢኹም አቦና ብጣዕሚ ኢና ነመስግን ኣብ ገዛና መፂኹም ዝነበረና ሕቶ ገለገለ ህዝቢ ዝሓተትና ኮመንቲ ገለገለካ ጠቃሚ ዝብልና ባዕልና ዝምፃና እየ ማለት እዩ ብጣዕሚ ኢና ነመስግን ፅቡቅ ጌርኩም ኣብሪኹምና ኣለኹም ብካልእ ትሕዝቶ እውን ብካልእ መዓልቲ ክንራኸብ ኢና ብጣዕሚ ኢና ነመስግነኩም ዝነበረና መደብ ነዚ ይመስል ሰላም